منسي إنشارج كون خلله بعلوانا كون خلله أنا كيم سلزلو باجراوند سلزلنا طرح كي مسلكم دفرتون كله زغل الحسابات حدش حسابات ناي مفتاش عامو كله زغل أفتح منسي حزين هاتيسقات تمسيو نلكمو كين هلو تاكدي تمساسال قد حزنا سنة زمرنا تمسيون خلتك كاتيجوري تخافيلو ناي وعلو زي خونه درف ناي وعلو زي خونه شرح إذا اسمه يترفدو منجستي هاجري مرح مسلو له منجستسي يبين لذا حيل زي المسرع سيد أنك سلف تخيلوس مسؤول مسلف فتحوي ليلة منها سلازي عمي ديال أوز أخا من نجار طرح يخوني مريحنا ندحر قوينس زيك سرح له كود خلله بايزوي تسلم أو سلف الوركما سلم أو سلف حزن إحنا بقدماي بليتي ساعة شديش تاعت تسلو عتقات جوج واحد لا رايا الناس شفن تشفينهم تبلوت تشفتفوت له شعو سلم أو سلف زجاجنا ملبمنا يكبر كم ملبمنا يخلق خاص بهالله تجري كاب إرترا أنت زي تماهيران هاي 3-4 عامة جوعزو عند زي تماهيرات له بتنسى تخرج الله مجد إرترا بزخرته مجد نخذ كيد أبقى ربع يزلو عدلات كا عدلات نهي تجري كتقوم لزجباء نجر الله تاي مالتي إرترا عدلا يجبرتن أبتحت جبات سرعة وريقة 4 جير والله تجري قتي مغازلو بوزح سجام ناي لمعات ناي ديمقراطي ناي ستا دحننات شجر معتي حي لمعات هذا لا يكون تخنا توان تقول في حدقة خوينا زلانتاي هز تجري ناي دحننات شجر يقتي موزلو ناي هلونا شجر يقتي موزلو سلازي حجي قال سدا تافتم بهيرا وربحتات تقول في ناي هالواتن دحلنتن حدقة كاوشتن تابدقن እሺ የቀኔልና ቋዳ حل መጻኹም ክብራት አጋሽና ሁሉኹም በሐባር ከለከለይ ለኽዝርዝር አይደልን እንታይና ክንገብር መጀመሪያ እዚ ሐሳብ ክሕሰብ ከሎ ዝተፈላለዩ ጽሑፋት ተሰባሲብና 40 ፔጅ ከለ ዝኸውን ካብ ፓወርፖይንት ቀይርናዮ ኣብ መጨረሻው ከዓ ማለት منيو بزعبا أمريكا بزعبا رواندا منام زبل زرزر صحيفنا قميت ناس أو فلسفنا زمثل من الوقت جنرالات سلزل لهم ثانك يو زمنا أمريكا جنرالات خمسي لهم تعاريقهم قد زبل صحف بزح تنتينا نيرنا دحرت حسبنا يو بتيم مستزرارمنا أبزي نمانم ليكتشر نقبر لون تنيلن تقولات كعب متانو كم تجري بعلا زجت أبا قدات أخل سلزخونة السودة ماهرنا لون قدميت كلمة سلزل لنا كتتا خرب تجريسي سقط هاي بزح له وتم بوليتيكينيا طرح قدميت نريهم لنا بوليتيكينيا طرح قاعة نايوعلو رول كله أيو وزي منيو ساتم طرح نبينهم أمونقوم كعز تفلالي ناي ريت على مفلالي سلز كلهم زخل الصوم طرح زقربوا حساب أخذ يكونن حزبي كم محبرسب خلو بعد هفتديو أرتيستديو أب استفلا على زرف زلو بعد المياه لك تعتمالي أب عرب سبرينج ناي تونس جبروا مستم بوليتيكينيات أميرهم تمر بعد أكلات عدم زد حانو أتليس نابز حشة زمسو خامون مقبر بأخصمايت ميديا استدلوا خم ما بقسي حسابي كقرب بتعامل حصيريو بزح أنت نيبلن أتوانا حساب كابخاتكم هنا كنسبسبو تحساب كاب أودينس يخون كتتاجن تي تبقسو
ጉጅለ አክሱማውያን መራኸቢ ሓፋሽ ዝተዳለወ ሓሳብ እንታይ ዝብል ሓሳብ ከቕርበልኩም ብጣዕሚ ሓፃርያ ምናልባት ኖት ሞር ደን ዋን ፔጅ ሓንቲ ፔጅ እያ ትኸውን ብጣዕሚ ሕፂርና እንትን ጌርናዮ ስለዚ ናብኡ እንታይ ከም ዝሓሰብና በግሩፕ እሱ ከቕርብ የቀነይለይ ምናልባት መንዩ ንዝብል ክትሓስቡ ትኽእሉ ኢኹም ገዲኹም ኣነ መምህር ክብሮም ፀጋይ ይበሃል ዛላምበሳ ኣከባቢ ተወሊደ ዓብየ ብኸርተት ናይ ኩናት ከዓ ኣትሊስት እስከ ስጋብ 6 ግዜ ተፈናቂለ ኣለኹ ምናልባት ገሊኹም ሓደ ግዜ 2 ግዜ ይኸውን 6 ግዜ ዝኣክሉ ግን ተፈናቂለ ኣለኹ መከራ ዘሕለፍክ ያው ንእሽተይ እውን ተማሂረ ሃረማያ ዩኒቨርሲቲና ባህር ዳር ዩኒቨርሲቲ ስለዚ ናተይ ፕሮፋይል እንትን ዘይኮነስ ያው እቲ ፔይን ከም ዘለኒ ንምርዳእ እቲ ፔይን ከም ኩሉ ትግራዋይ ከም ኣብ ማእኸል ናይ ጦርነት ዝዓበየ ባዕለይ ንምፍላጥ እዩ ስለዚ ናብቲ ዋና ሓሳብ ከኣትየ ስለዚ ከም ተበግሶ ጉጅለ ኣክሱማውያን መራኸቢ ሓፋሽ ዝተዳለወ ሓሳብ እዚ ይመስል ኩናት ይኣኽለና بحساب نفتنه سجاب حجي بترجع منالوات جوجل أخصماوين كابزينا يوعد بروتيريا زلوس ناب سلام نمتاز بله أنا جن بين اللني كاب إتير ترى تورنس جميرو 3 عامت بعده زخانة هكباب لنا كسيلا خاطر غير بعده خد كون أي نفكر نزبل حساب خقدم مو أتي كان ده حسابات تبغى جوجل أخصماوين مرة خوا حفاش دحري ناي 3 عامت بتعمي أعنوي كوينات 1 مليون لعليون زأكل حزبي مس حلقة ولا بريتوريا تفرمو زين عخم بتعمي نمسكان زأكل نمستواسيو تي وعلي نخفرم سعرز جبركم سفلاركم أكلات حونا أتوقيت أشور الداب زي لخا تنكيو السو ندامسكنا ما نم كوينات مجرشو أب ترابيزا زوري أيو زودا 3 عامت زواجو جرمناويان 8 مليون كون لعلي عراقاويان 8 عامت تواجيهم 1 مليون نيجيريا أفريقاون سقعب 3 مليون حزب يطفيهم أما مجرشو ناب سلام يمزيهم سلازي كاب سلام وصاي من ممبراس يبلنان يبل تبغسو جل أخصماويان قصيرنا وعلى بريتوريا مس تفرمه انتاي زخون زلو اتوعل بريتوريا مس حق منغستي كونسايد غيرو تفرمو صبوق بتعمي ادنيقنا تم تجمروا تبغسوتات بتعم عبي ነገር ነው ህዝብና ነገር ግን ኣብ ቅድሜና بتعم عبي حدغا تدقين يركب حدغا ናይ ምንታይ حدغا ናይ ኩናት ማለት እዩ ስለዚ እዚ ውዕል ፕሪቶሪያ ከዓ ንምንታይ እዚ ተተግበረ ዝብል ሓሳብ ከነቐምጥ ከለና ከምናትና ቲም ብሙሉእነት ንኸይፍፀም ፌደራል መንግስትን እቲ ኣብ መቐለ ዘሎ ጉጅለን ምክንያት እንዳደርደሩ ናይ ፌደራል መንግስቲ ጉዳይ ምናልባት ንርድኦ ነገር ክህሉ እዩ ፐርሰናል ኣነ እውን ክርድ ዝኽእል ነገር ኣሎ ግን እቲ ጉጅለ ሕጂ እውን መቐለና ኣስመራ ክገብር መቐለና በረኻ ክገብር ኩናት ዝእውጅ ኣካል ኣሎ ምስ ዝተፈላለዩ ኣካላት ኮይና ምስ ማሕበረሰብ እናቃኒቕና ክንፈትሖ ከም ዘለና ዝብል እዩ ስለዚ እቲ ዝመፀና ዘሎ ጉድኣት ተረዲእና ሓሳባት ካባኻትኩም ክንቅበል ዝብል ፅሑፍ እዩ እቲ ካልእ ህዝቢ ትግራይ ካብ ዝተወሳኺ ህዝቢ ትግራይ ብሰንኪ ፈኸራ ኩናት ኣብ ከቢድ ሻቕሎት ነጋዴታት ዋጋ እንዳወሰኹ ኣብ ከቢድ ዝኾነ ሻቕሎት ኣብ ስደት ይዝርከብ ንዓኻትኩም መንጋር ኣይከኣልን እቲ ብጣዕሚ ዘደንፁ ነገር ግን ህዝብና ከምዚ ዓይነት ኩነታት እንዳሃለወ እንታይ ዝፍጠር ዘሎ እቲ ዝበዝሐ ትግራዋይ ሱቕ ኢሉ እዩ ሱቕ ምባል እቲ ነቲ ጉዳይ ምድጋፍ ዓይነት እዩ ዝኸውን ዘሎ ስለዚ ተጋሩ ኣብ ዘለና ንሃሉ ብፍላይ ንእሽተይ ትንፋስ ዘረኸብና ኣዲስ ኣበባ ማእኸል ዓዲ ንነብር ተጋሩ ብሓባር ተወዲእምና ፖለቲከኛታት ከም ፖለቲከኛታት ሲቪክ ማሕበራት ከም ሲቪክ ማሕበር ዝተፈላለዩ ኣካላት ሰሙያ ዘለና እውን ብሓባር ኮይና እዚ ዝመፀና ዘሎ ኩናት ጠጠው ከነብሎ ግዴታ እዩ ከም ሚድያ ከም ማሕበረሰብ ክንቀሳቀስ ኣለና ዝብል ሓሳብ እዩ ዘሎ
እተሳልሳይ ኣይኮነ እንዶ ብተደጋጋሚ ኩናት ተፈቲኑ ዝወደቀ ናይ 50 ዓመት ዕንክሊል እንዳበለ መጽዩ መጨረሻ ንእሽተይ ጉጅለ ዝኾነ ውድብ ብሱሩኸ ኣብ ዓለም ብምንም መለክዒ ኩናት ኣትራፊ ኮይኑ ይፈልጥን ምስ ሻዕብያ ምሕዝነት ምስ ዓፋር ምስ ፋኖ ምሕዝነት ጌርካ እቲ ናይ ፕሮክሲ ዋር መፈጸሚ ጌርካ ዓዲ ኣብ ምብታን ዝግበር ዘሎ ኸይዲ ጠጠው ክብል ኩልና ብሓባር ጠጠው ክንብል ኣለና ዝብል እዩ ምስ ናይ ፕሮክሲ ዋር መጋበርያ ዝኸውን ጉጅለ ምስ ካብኡ ኢድና ከነርሕቕ ጥራሕ ዘይኮነስ ድምፅና እውን ከነስምዕ ኣለና ዝብል ኣለና ረብዓ ህዝብና እውን ኣብዚ ዝረጋገጽ ብሰላማዊ ፖለቲካዊ ቃልሲ እዩ ህዝብና ክርባሕ ዝኽእል ዝብል ሓሳብ ኣለና ንሕና ጉጅለ ኣኽሱማውያን ሚድያ ካልእ እንዳወዳኸ ይቅርታ ትግራይ ኣብ ካብዚ ዓማጺ ቡድን ካብዚ ዓማጺ ጉጅለ ከነገላግላን እቲ ናይ ትግራይ መንግስትነትን ምስ ፌደራል መንግስቲ ድዩ ምስ ካሊእ ኮይንና ከነቋቁም ክንፅዕር ኣለና እዚ ብግልፂ ቋንቋ እምቢ ንኹናት እዚ ኩናት እዚ ኣይምልከተናን ክንብል ቦልድ ክንኮን ከም ማሕበረሰብ እዚ ክንሙግት ኣለና ዝብል እዩ ምክንያቱ ሲ ስቕታ ነቶም መሳቀይቲ ነቶም ዘሳቀዩ ይጥዕሞም እዩ ስቕታ ንመሳቀይቲ ኣደዳኦም እዩ ስቕታ ንጨቆንቲ ኣደዳኦም እዩ ንዓና ንተራ ማሕበረሰብ ንንጭቆን ግን ብጣዕሚ ፔይንፉል እዩ ስለዚ ስጋብ ማእስከ ስቕታ መሪፅና ከም ህዝቢ ከም ፖለቲከኛታት ኣይኮንኩን ዝብል ዘለኹ ከም ህዝቢ ስቕታ መሪፅና ብሓደ እንድሕር ዘይወፂና ያው እቲ ስቕታ ንዓይ ዝጎድእ ዘሎ ኣነ 3 ቆልዓ ኣለውኒ እዛ ኮይና እዚኣ ተወሊዓ ብጣዕሚ ችግር ቤተሰብ ኣለኒ ዓርሶም ተዘይክኢሎም ያው ናብ ሕድሕድ ናብ ግልና ኣውርድዋ ስለዚ ብፍጹም ሱቅ ክንብል የብልናን ማንም ማሕበረሰብ ማእኸል ዓዲ ዝነብር ድምፁ ከስምዕ ኣሎ ኦፍ ኮርስ ዝተፈላለየ ጉጅለ ዝተፈላለየ ፖለቲካ ፓርቲታት ድምፂ ተስምዑ ኢኹም እሱ ግን እኹሉ ኣይኮነን ከም ማሕበረሰብ ክንለዓል ኣለና ዝብል እዩ ናይ ኣኽሱማውያን ሓሳብ ስለዚ ሰዋት እንታይ ንግበርዳ እንታይ ይኹን ዝብል ሓሳብ ያው 4 ነጥብታት ኣለዋ ሰን ከቐምጥ እሞ ኸይድ ስለዚ እተን 4 እታ ናይ መጀመርያ ኣብ ትግራይ ካብ ትግራይ ወፃእ ዘሎ ህዝብና ህዝቢ ትግራይ መላእ ሃገር ዝተበተነ ብሓባር ኮይኑ ከም ህዝቢ ሰላማዊ ሰልፊ ድዩ ኤምባሲታት ድዩ ንዝምልከቶ ኩሉ እቲ ውዕሊ ፕሪቶሪያ ክትግበር ቃል በቃል እቲ ውዕሊ ፕሪቶሪያ ኣነ ብተደጋጋሚ ምስቲ ሕገ መንግስቲ እንትን ዝገብር ኢለ ይማጎት ነይረ እሱ ቃል በቃል ፊት ለፊት ተቐሚጥካ እቲ ሕገ መንግስቲ እና ውዕሊ ፕሪቶሪያ ተተግቢሩ ህዝብና ካብ ኩናትን ወረ ኩናትን ክወፅእ እዚ ንምግባር ከዓ እዚ ንምግባር እንታይና ክንገብር ኩለን ኣብ ትግራይ ዘለዋ ፖለቲካዊ ድርጅታት ብሓባር ኮይነን ናይ መንግስትነት ቅርፂ ዘለዎ ከምስርታ ኣብ ሓደ መስመር ከዓ ኣብ ሓደ መስመር ኣቲና ክንንቀሳቀስ ሰልፊ ድዩ ዝተፈላለዩ ኤምባሲታት ድዩ ክሰምዕ ንዝኽእል ኣካል ከም ህዝቢ ከም ፖለቲከኛታት ጥራሕ ዝኾነ እቲ ናይ ፖለቲከኛታት ከም ዘሎ ኮይኑ ከም ህዝቢ ክንንቀሳቀስ ኣብዚ ክንደጋገፍ ዝብል ሓሳብ እዩ እቲ ካልኣይ ፌደራል መንግስቲ ግዝኣት ትግራይ ብውዕሊ ፕሪቶሪያ መሰረት ግዝኣት ትግራይ ክምልስ እቲ ህዝቢ ተመሊሱ ከዓ ዓርሰ ውሳንኡ ከረጋግፅ ምስ ፌደራል መንግስቲ ኤጅን ጓንትን ኮይንና ክንሰርሕ ዝብል ሓሳብ ኣሎ ካልኣይ እታ ሳልሰይቲ ካብ ትግራይ ወፃኢ ዘሎ ዝተፈላለዩ ማሕበራት ዝተፈላለዩ ሲቪክ ማሕበራት ብሓደ ኣብ ሓደ ሰሚርና ናፍቲ ዝድለ ናይ ሰላም እንተወሓደ እዚ ዝመፅእ ዘሎ ደመና ኩናት ጠጠው ከብል ዝኽእል ከፍሽል ዝኽእል ስራሕቲ ክንሰርሕ ነዚ ክንለዓዓል ከም ማሕበረሰብ ክንለዓል ከም ሚድያ ከም ፖለቲከኛታት ኣብ ሓደ ክንሰምር እዩ ራብዓይ እና ናይ መወዳእታ ዝተሰደደ ተመዛበልቲ ባዕሎም ነብሶም ክውስኑ ናፍቲ ዝተፈናቐሉ ቦታ ከይዶም ካብ ሀ እስጋብ ፐ ዘሎ ናይ ውዕሊ ፕሪቶሪያ ክትግበር
كلنا حبيرنا خنسرح زبل إيو من الوقت مزي مستتحيزو حدنت حيلي إيو حدنت أو وش بوليتيكيات كهلو صبغيو استفعل عليه حساب زلون حدث تمرد صبغيو ነገር ግን ከም ህዝብ ሓድነት ክህልወና ከም ህዝቢ ምእንተ ሰላም ምእንቲ ኻሊእ ምእንቲ ፖለቲካል ኮንስፓሬሲ ይኮናን ምእንቲ ሰላምን ሓድነትን ድሕንነትን ህዝብና ክወርድ ከሎ ከዓ ምእንቲ በዓልትና ኣነ ምእንቲ ክብሮም ምእንቲ በዓለይ ምእንቲ ደቀይ ክብል ማለት እዩ ስለዚ እዚኣ ክንገብር እዩ መልእኽቲ ወይ ከዓ ፃውዒት መበገሲ ሓሳብ ነቕርብ ዘለና ስለዚ ኣብ መጨረሻ ታናባኻትኩም ብዙሕ حساب كتبنا خنقبلا بطعمي إيجر كوينا نصب زلنا كابزو حساب زي تبقيسكم كم زعينة تجبارات كم محبرسب كم هزبي نمت تجبار تجبارا ونخنقبر انتي تحجزنا بسفي حريتو تحجزنا بهالكلو يا فاينانس دقافت راح زي كوني خيل كم هزبس نمن طيقنا انتي كنساخع نخيل كاباخاتكم يو سفال عليو اغطاجا خطقكمنا مالتي ان وحي خيكون طعمي حصاريا نيرا يغني لي كم يحضركم شمي علي غاز مكونن يزبال يا افتقارسي زلنا سباتنا تا بزح سلبا عليك زارب سلازي دلوخي تا مبقسي صحفتي مبقسيتون يكونتن بزحات صحفات ابستفلالي مدرخ ببزحات كابانا زعبيو موراتون قريبيو نعون دادقمنا غزي خاب نوسد تنمفتح نبلن تاين عفتن مفتح توكيرنا خميكرنا بتكبارنا عطو حجزتن مفتحتات نبلن بزح غزي تزاريب نديو نعن حيزنا خميكرنا حجي نتنصلالينا زلو دمنا خوينات كميكرنا نترفو كميكرنا تعصاصفنا خيدنا بحادو خوينا نزي اب مترف كلنا عقمنا زز عقمنا كلنا وفينا كميكرنا زيا ناي حدا سب هيوتون كيترفنا ططو نبلان تخيلنا كابزي كافتنا هنا عقم وصاي خوينو انتقيدد ما تخنقبر نخل نزي اتخون قرصينت او كلنا انت يلا انت عينت ودابن وسد انت عينت حلافنت نوسد انت ناي سرح مقولو حزنا نخيد اب حصير غزي خون منتي مخنياتو صقمات تግራይ بوزح መንገዲ ተተንቲኖም ተዘሪቦም ተወጊዕም ቶም صقمات ኣብዚዩ በተደጋጋም በመዝራብ ዝመጽ መፍትሄ የለን ቶም صقمات ኩላና ንፈልጦም صقمات እዮም ሕጂ እቱ ስኺሉ ዝንኤ ኣብ አዲስ አበባ ዘሎ ህዝቢ ወሕደ ኣይኮነን ኣብ ካልኦት ክልላት ናይ ዝሃገር ዘሎ ህዝቢ ትግራዋይ ወሕደ ኣይኮነን ነዘብ ዝንኤ ኮኦርዲኔት ጌርና ኣብ መፍትሒኡ እንታይ ንግበር እዩ እዚያ በቃ ታሎም ማን ዘምጽትና ነዛብ ዚ አንዲቶ ነተን መፍትሒ ሒዝና እንታይ አሳይመንት ሒዝና ኸይድና ኣብ ሓጽር ግዜ እዚ ነገር እዚ ከመይ ጠጠው ነብሎ ምክንያቱ ኣብ ህዝቢ ትግራይ ናብ ትግራይ ንጸላልዩ ዝንኤ ሓደጋ ሕጂ ከቢድ እዩ ብዙሕ ግዜ ብዙሕ ሓሳባት ከጥፋና ይኽእል እዩ ሓደጋ እዩ እንዳብልዎ መጽየም ንሕና እንኮም ኢና ንኣምን ከም ኣክሱማውያን ስለዚ ሕጂ ንሕና ብዛዕባ ጸገምናን ብዛዕባ መፍትሒታቶም ዘይኮነ እቶም መፍትሒታቶም ፍሉጣት እዮም ሓደ ዓብይ ነገር ኣብ ትግራይ ንኹሉ ዝሓቆፈ مسجاجر منقص تسنى حمش تورحن تسنى خلط تورحن تسنى تورحي تخلي نزيز خون توقسو من يزوسر زلو ويكم إنا نوسر زل نحنا خا كم ميديا انتين حجز حنتزيا عبزيا political party اللوا سيفيك محاورات اللوا تسعنا فترة طول كسبات اللوا كل زعق مخابط حتسك على علي زلو ودابنا أنا خيرنا خم يجرنا زيان جبرة زي أجرنا تهزب خم يجرنا نبسلام ومن جد نمسو أتوب تجريزني أحيلي كم يجرنا إنا نك على سوزلنا انتينا نجبر زلنا بسرو حجكو بزح مدلوات اللو بزح نجارات نسمع لنا نزيهم كم يجرنا إنا توديبنا قنم كنوم نخل ويدمو خنا فيشلوم ندخل زبل زياتن كساي كنبل منتي تن أسايمنت خباخم تن حساب مزين أسايمنت ونسيدنا بتكبر عاتينا كلنا توديبنا خاب تحت سك على علي تأساسيرنا خم يجرنا كل عقمنا أواديدنا أزنا جرزيت أطعنا بلو زبلي زيات حنتي تخلي تا مسعفر زبل أفتح صحفتي مستوم عفار زلو تقام تري عفار مبر مستعفر مستخللون يكونن مستمنقسون يكونن السبعة تعرم سلازي زين ندحريلنا أبزين نتاتكم حساب وسيدنا أفتن مفتحتات زين يخونا نزي عندما خم يقرنا توديبنا أتن مفتح حزنا نبقى على ساعتنا وحد سير جزيز نجاري تطونا بلزبل حسابنا أخذكم كوكم حسابنا قنتاي كخونا اللو أفتن
ሕጂ ክንከደለን ዝግባአና ጥራይ ዚን ንግበር ዚን ንግበር ዚን ዝኣካል ዝይውሰድ እዚ ዝኣካል ዝይውሰድ ዝብል ኣብዚን ጥራይ ክኾና ካብዚ ወፃኢ ትፀገም ብዙሕ እዩ ንፈልጦ ኢና ተዘርዚሩ እዩ ክንደይ መድረኻት እውን ተኻይድ እዩ ስለዚ ናብኡ ተዘይንምለስ ኦንሊ ተን ፎከስና ኣብዚኣ ጌርና ተሓሳብና ክንክወኩም የቐኒለ ጣዕመ እየ ዝበሃል ንኣክሱማውያን ሚድያ ኔትወርክ ነዚ ከምዚ ዓይነት ከም ተጋሩ ክእክበና ዝኽእል ሓሳብ መድረኽ ስለ ዝፈጠርኩም ከመስግን ይደሊ ቶም ትዘቐረበ ከም መበገሲ ክንማየጠሉ ይኹን ተመውዚ ብፅሑፍ ቀሪቦም ዘለዉ ፅሑፋት ብጣዕሚ ወሰንቲ ሓሳባት እዮም ብጣዕሚ ወሰንቲ ፅሑፋት እዮም ቀጻልነት ህዝቢ ትግራይን ቀጻልነት ተጋሩን ኣብ ሓደጋ ዝኣተወሉ ኩነታት በፂሕና ኢና ዘለና ድሕሪ ዝኩሉ ዕንክሊል ድሕሪ ዝኩሉ ኩናት ድሕሪ ዝኩሉ ጥፍኣትን ኪሳራን ከም ህዝቢ ሓደ ኮይና ነቲ ሕዝቢ መፂኡ ዘሎ ከጥፈአና ዝኽእል መዕነዋይ ኩናት ክንዓግቶ ተዘይክኢልና በቐሊሉ ክእለ ይኽእል እዩ ብቐሊሉ ማነጅ ግበር ይኽእል እዩ ትብሎ ነገር እውን ኣይኮነን ኩናት ምስ ተጀመረ በበይ ተጀሚሩ በበይ ይውዳእ ንመን ለኪሙ ይኸይድ መዓዝ ይውዳእ ትፈልጦ ነገር የለን ኩሎም ዋላ ተን ዓበይቲ ሃገራት ዝጀመሮኦም ኩናታት ናይ ራሻን ናይ ዩክሬንን ምውሳድ ንኽእል ኢና ኣብ ክንደይ ክውድእ እየላ ጀሚራቶ ራሻ እንታይ ዓይነት ኪሳራ ገጢምዋ ዩክሬን እውን እንታይ ዓይነት ኪሳራ ገጢምዋ ንሪኦ ኣለና ኣብ ቀረባ ግዜ ዝተጀመረ ናይ ኣሜሪካ እስራኤልን ኢራንን ኩናት እውን ከመይ ይሰፍሖም ዘሎ ንርኢ ኣለና ስለዚ ኣብ ከባቢና ክጅመር ተሓስዩ ዘሎ መጥፋኢ ኩናት ብጣዕሚ ሓደገኛ እዩ እንትጅመር ውዕሉ ፕሪቶሪያ ኩሉ ነገር ብሰላም ክውዳእ ምስ ተቐመጠ ህዝቢ ትግራይ ኩሉ እፎ ኢሉ ነይሩ ህዝቢ ኣብ ገዙ ዝነበረ ጥራሕ ዘይኮነ ሰራዊት ባዕሉ ተመራርሓ ኣብ ዝተፈላለያ ፓርታ ዝነበሩ ካብ ትግራይ ወፃእ ዝነበረ ትግራዋይ ዋላ እኳ ኣብቲ ትሕዝትኡ ብዙሕ ምድንጋራት ተነበረ ድሕሪኡ ግልጽ እናኾነ መፅኡ እዩ እቲ ውዕል ፕሪቶሪያ ከይትግበር ይኹን ሰላም ከይቕፅል ዝደሊ ሓይሊ ንመጀመርያ ግዜ ዝተቃወመና እቲ ናይ ሻዕብያ ሓይሊ እዩ ናይ ፋኖ ሓይሊ እዩ ባዕሉ እቲ ጉጅለ እዩ ኣብኡ ናሃለና ብግልፂ ነጊሩና እዩ ነቲ ውዕል ፕሪቶሪያ ንኽዕንቅፍ ሰለስተ ምስ ዝበሃሉ ኣውፅኡ ምምካን ምዕንቃፍ ምፅንቃቕ ዝበሃሉ ዕብደታት ጀሚሩ ነቲ ግዜያዊ ምምሕዳር ብሓይሊ ኣልዩ ትግራይ ኣብዚ ውፅሕዋ ኣሎ እቲ ጉጅለ እሱ ይኹን ካብቲ ጉጅለ ወፃእ ዘሎ ማሕበረሰብ ከም ትግራይ ንኩላህና ለኪሙ ክኸይድ ዝኽእል ኩነታት ይመፅእ ስለ ዘሎ እንታይ ንግበር ናብ ዝብል ይኸዳ ኢና ሓደ ፅምዶ ዝበሃል ሻዕብያ ስፖንሰር ዝገብሮ ናይ ኩናት መንገዲ ብጣዕሚ ሓደገኛ ስለ ዝኾነ ብዝተፈላለየ መንገዲ እውን ጀስቲፋይ ክግበር ይሙኮር ስለ ዘሎ ብትግራይ ንባዕሎም ዓበይቲ ገይሮም ዝሓስቡ ኣብ ኣመራርሓ ደረጃ ዘለዉ ሰባት ነቲ ጀስቲፊኬሽን ብጣዕሚ ብዝገርም መንገዲ ይገልፅዎ ስለ ዘለዉ እዚ ብግልፂ ነቲ ህዝቢ ክርድኦ ብዝኽእል መንገዲ ክዋዕዋዕ ኣለዎ ዘይፍለጥ ኮይኑ ኣይኮነን እንታይ እዮም ዝብልዎ ዘለዉ ንጃፓን ኣሜሪካ ብኣቶሚክ ቦምብ ንሂሮሽማን ኔጋሳኪን ክትዕኑ ከላስ ድሕሪኡስ ፅምዶ ፈጢረን ኢሎም ጀስቲፋይ ይገብሩ ምስቲ ናይ 2013 ሻዕብያ ኣብ ትግራይ ዝፈፀሞ ዕንወትን ብርሰትን ጀኖሳይድን ንዕኡ ንምምጥጣን ወይ ከዓ ንዕኡ ባላንስ ንምግባር ይከኣልኩ እዩ ጀኖሳይድ ተፈፂሙካ እውንስ ከይተዓረቕካ ብኣግባቡ ውዕሊ ከይገበርካ ብኣግባቡ ይቅርታ ከይተባሃልካ እውንስ ፅምዶ ምፍጣር ይከኣል እዩ እቲ ፅምዶ ከዓ ንሰላምን ዕብየትን ልምዓትን ኣይኮነን ክንገር ከሎ ኣብቱ ዙርያ ቀርኒ ኣፍሪካ ንብሎ ናይ ኣልቡርሃን መንግስቲ ኣሎ ናይ ሱዳን ግብፂ ላ ምሳና ይበሃል ሻዕብያ ኣሎ ምሳና ይበሃል ፋኖ ኣሎ ምሳና ይበሃል ናይ ካልኦት ክልላት ሸፋቱ ይጥቀሱ እዚኦምስ እንታይ ከገብሩ እዮም ተልካዮምስ ኩናት ክሕግዙ እቲ ኩናት ክንውድእ ኢና ዝብል ስለዚ ኩናት ኣየድልየናን ልምዓትን ሰላምን ጥራሕ እዩ ዘድልየና ትግራዋይ ኩሉ ኣብ ሰላም ጥራሕ እዩ ዝርባሕ ኩናት ይኣክል ኢልና ኩላህና ክንቃለስ ኣለና ኣክሱማውያን ሚድያ እውን ከም ናይ ሚድያ ኣውትሌት ኣብዚ ኣትኪሩ ክሰርሕ ብተደጋጋሚ ናብ ህዝቢ ዕላው ክገብር ኣብ ትግራይ እውን ብሰፊሑ ዝርአ ብቴሌቭዥን ስለ ዝኾነ ብደንቢ ኣብዚ ብስፍሓት ክሰርሕ ካልኦታት ሚድያታት እውን ክሰርሑ ኣለዎም ዝብል ኣለኒ ቴንክ ዩ ሱመይ መምህር ተክሌ ዝበሃልና ጽቡቕ እዩ ኣዘጋጅኹሞ ዘለኹም ዝግጅት ናይ ለባማ ዝግጅት እዩ እታ በዚኣ ሞ ክጅምር
بحساب نفتنا تبيل بحساب نزازمو بحساب ندم دمو تكون يزقبا بناي ترقام يا كايدامو دحر حزي أفتي كل التقراي طرنت خولع زحاسو أكلات اليوم حكم الزراب أديهم بحراسة عابد الله يزبال ما أي محرومون حوابيل كام شخص كوراشيب كم نتكلم الأخ كم نتكلم بهالعدلونا يقاطعهم من دحر حزي سلازي صبوقنا يلبا زقجتي مدرخ زي ميديا اب ديسكشن دمو عبي مينا يزلو ميديا تناخيركم نقولو نخسمع محلالفو صبوق وطيت خمسيوم كاو قصيلو نافت مفتحن كتلنا جن خمي غيرنا نقولو يزول توانا ملوكتهم سامعي له بتأمر اب تقراي مريت طورنت هو اللي عاول ندحر عزي عشان كان سبت انسسا تقومات تامريتون اولموست تقاصيلا زلا بزحات تقمت انساتون هالي انين نعم مفتح قاتي تلو قانت هي ماخل عد زلو ناي فيدرال منغستي بملو زاد اللي عتكن سنقنا زجاجي توما باز حمص وازلو تግራይ ዝሕምስ وازلو ኢሊት ብዙሕ ምዝራብ ይከኣልዩ ግን ንፈልጦም ኢና ካብ ሰዓበ ተዓይነት ሰባት እዮም ንመን እዮም ካበይ ተወሊዶም ወዘተረፈ ንፈልጦም ኢና ካብ ቀደም ሒዞም ሕሙስ እዮም ዝነበሩ ገሊኦም ኣብ ጸለምቲ መኪና ዝዕወይዎም ገለመለ እዮም ብዙሕ ቃላት ዛረበ ይደሊን ኤንወይ ንፋለጥ ኢና ኗ ናይ ማእከላይ መንግስቲ ዝግባእ ሓገዝ ገይሩ በቃ ጀስት ቲክ አውት ገይርካ ቶም ሓመስቲ ምልዓል ታው ዘለ ህዝብ ብተኣምር ናይ ጦርነት ድምፂ ክሰምዕ የውልን ኩርማን እንጀራ ዘይበልዑ ወጣት ሃሊቆም እዮም ሰሚዕና ኢና ርኢናዮ ኢና ድሕሪ ሕዚ ግን ህፃናትን ኣዛውንትን እዮም ቆርዮም ዘለዉ እሶም እውን ክርቦሽ የብሎምን ክጠፍኡ ክውድእ የብሎምን እዚ ሓላፍነት እዚ ደሞ ሓደ ሃገር ዝመርሕ መንግስቲ እውን ሓደ ጫፍ ክርበሽ ተሎ ስኡ ኢሉ ክርኢ የብልን እቲ ጫፍ እሱ እውን ናይ ኣካል እዩ ናይቲ ማእከላይ መንግስቲ ኣካል እዩ ስለዚ እዚ ምስ ሳይነስ ዝተተሓዘ እዩ ናይ ማኔጅመንት ጉዳይ ኣይኮነን ሓደ መርሕ ኣለኹ ዝብል መንግስቲ እውን ሙሉእ ዓዲ ካብ ጫፍ ሳብ ጫፍ መርሕ ኣለዎ ክሕልዮ ኣለዎ ዜጋታት ከድሕነ ኣለዎ እቶም ኣብኣ ዝሕምሱ ዘለዉ ግን ፍሉጣት እዮም ኩልና ንፈልጦም ኢና ኣነ ጥራሕ ኮንኩን ዝፈልጦም ኣሕሊፍካ ምሃብ እዩ ዋላ ሓንቲ ምሕረት የልዮም እንድሕር ሕዚ ትሕጊ እውን ኣክቲቭ ክኾን ኣለዎ ብሕጊ ክሕተት ኣለዎም ከም ልግዐ ከም ሃምዛ ከም ርጎእ ስተይ ኣዋጅ ወፂኣ ፕሪቶርያስ ንዚ ክንዕቅቦ ብሓቂ ክንደየናይ ጭልፋ ምዃኖም እየ ኣነ ከም ሓደ ተመራማሪ ከም ሓደ ሪሰርቸር ሪኦ ተካይዶም ብጣዕሚ ዘይረውሑ እዮም ብስሩ እውን ሓውን ተተወልዐ ድሕሪ ሕዚ ጀስት ሳዕ ደቂ ደቆም እዮም ክጠፍኡ እቶም ኣብኡ ዝሕምሱ ዘለዉ ሕዚ ከምቲ ናይ ቀደም ስኢልካ ሕለፎ ገለ ዝበሃል ኣይኸውንን ኩሉ ሰብ ቆሪፁ ተሲኡ ኣብዚ ዘለዉ ለባማት እውን ንፈልጦም ኢና እቶም ኣብዚ ናይኦም ተከተልቲ ወይ ናይኦም ተቀባበልቲ ዝኾኑ ኣብ እንዳመጠጥ ኣብ ገለመለ ዝሓድሩ ንሕርሕራይ ጌርና ንፈልጦም ኢና ስለዚ ናብ መፍትሒ ክንከተለና ናይ ማእከላይ መንግስቲ ዝግቦ ዕጥቅን ስንቅን ኣዘጋጅዩ ነቶም ኣብኣ ዝሕምሱ ዘለዉ ቲክ ኣውት ገይሩ ዘምፅአሉ ሚኒስ ክፈጥር ኣለዎ ካብኡ እዚ ፃውዒት እዚ እንተቐርዩ ኣብዚ ዘሎ ብዙሕ ቲፌዞ ብዙሕ ድጋፍ ክረክብ እዩ ከም ሓደ ዓብዪ መፍትሒ ዝብሎ እዚ እዩ እምበር ባልማሚት ከምቲ ዝሓለፈ ስሕተተኛ ጦርነት ከፊትካ ኣብኡ እቲኦም ሒዝካ ልበይኖም ኣሊኻ እቲ ምስኪን ህዝቢ እቲ የዋህ ህዝቢ እቲ የዋህ ገባር ልግዕን ፀባን ዘብልዕ ህዝቢ ከይተነኽአ ክሕለፍ ኢልካ ምሕሳብ የዋህነት እዩ ዝኸውን ኣይኮንን ኣብኡ ጦርነት እንተተጀሚሩ ንኩሉ ስለ ዝልክም ተፈልዮም እቲኦም ክመፁ ኣለዉ እዩ ዝብል እቲ ዋና መልእክተይ ዝቕፅል ካልኦት እውን ክቕፅሉ እዮም ወዲእ ኣለኹ የቐኒየለ የመስግን ኣክሱማዊት ሚድያ እዚ ዓይነት ህዝቢ ከባቢ ዝጠቅም ዳብ ዲስከሽን ምቕራብኩም እናመስገንኹ ሕፅር ኣበለ ኣብዘን ወሰንቲ ዝበሃላ ነጥብታት ከልዕል ይደሊ እየ ኣብ መጀመርያ ኣፍታ ኩናት ይኣኽለና ብሓሳብ ንፈትኖ ትብል ንመን እያ ማለት እዚያስ ንመን እያ ትቐርብ ድግባእ መን እዩ ኩናት እየ ልደሊ ልበለስ መን እዩ ኣብዝና ኣካል ኩናት የድሊ ብሓሳብ
لعلنا كرجاجز إنه هو إلا أمن مبزعت سبب في الله بتجري تمن سيب زد أمنيو خوينا جن إذا حسب زي point زي discussion هون دتنبيل ولا يقرب رقبة هلا يعني بحسب ولا أمن خنات لزقية في وزنه سلام لمنو سلامنا عند الليلو جنا بعد خطف اللي تواهلو كوعدي وزيو سلام زمري وزنه سلازي تارجيتو نتي خنات اللي دلي نو خنات قدايو خنات ايتكمي ناي حساب العلنا كرجاجز اللو تواهلو نوع يقرب القبه هل يعني هذا خلاي كافتي مدرخ سمع هو اتيزبس ناب قدمه تاي موصل لي تم بوليتيكانيات يوم ليل حدا سمعي انا እንደገና ኦፖዚት يدريو تماني سي ብዙ حساب ብዙ حلوت يدلي ناب قدمت كمصي يدلي اب تግራይ ድነው ይኹን ካብ ትግራይ ወፃእ ድነው መንእሰይ ለውጥ ይደሊ ናብ ቅድሚት ንምምፃእ ይደሊ ንምምፃእ እውን ዝተፈላለዩ ግዜ ሞክሩዩ ግን እንደገና ሞቢላይዝ ገብሩ ለብረብ ሓልቅይር አካል ስለልሰአነ እዩ ስለዚህ ፖቴንሻል ነው እዩ ናብ ቅድሚት ክመፅእ ልደሊ አካል ተቃላሳይ ክቃለስ ደሊ ብዙሕ ሰብ ነው ኣብ ትግራይ ስለዚህ እዙውን ጉጉይ ርድኢት ከይኾን ኢለዩ ትውድና ሓይሊ ትውድና ዓቕምስ ኣና እስናሪእና የከይንኾን خالي أفتال قربت حنتي سلا جزاتها وحدنت قالت لنا قدمي جزاتها وحدنت أبتقراي وخل خنا رديت إن هنا دخلنا التكوز بدن بفتشنا يرو لمثالي أنا هم حدا ودرايا أبتقراي كل اللي ندخل انترست إنه أبتقراي أو حلف 3 عامات رايوتوت للعلوات فلا ليت يقينه كوز هنا والقطوت بدي مخنيات اليوم بساعة زهم وخينا منه كوز لأنه هو مي قدم دخالي مخدنا أفت كوز بدن بنسمع مع أفت كوز بدن بنفتشوا بحدنا خدنا تخوينا مالتي بحدنا قصل تخوينا هم هزبي هم حبرسه مالتي سلازي تتخكلنيا وزر حدا أبدا حلف 3 عامات أمنا تجري بوليتيكا حتى اللي على نار كابيو كابرايا كاوقاتنا ولقايت بسال سايد درجة عندنا من درتا كابي سلازي أفت كوز بدن بندحدين نسمع مع خوينا أفت كوز نرايا توت بين نتخلي تجري بين ندحلي يخون خوين ناول قطوت بين نتخلي محورسة بين ندحلي يخون ليخون خوين نندرتا وين نتخلي محورسة كابي نتخلي تجري كابي بين ندحلي يخون خوين ناي حدو صقم نتخالي صقم ندحلي يخون خوين ناي تحاده دستان تحاده دستان ندحلي يخون خوين حورنا ينخدي بحد ينخدي سلازي لعلي ينا شفافنا نلايون مثلا علي مخنيات النهن يعني همراياتاي مخنيات النهن سو كلير افتي صقم افتي حلف بدل بدن بغورنا تردادنا كاو تمرت وسدنا بحد نقصلنا وين نقصل يدل مرداتا مردا اندحن وصح خوينا نصقم يبلي سلازي شفافنا خايو دخيات نجر بزح واقع كخفلنا إلى الأمن سلنا هني fundamental cause هنا fundamental أنا عدلاي يتي مدرخي لأزل على أوزح الساعات ناي تقرأي من إساء أو يخمزولون فلتين عندي هم مزيو خلا يخواني سلكت بلستوس أنا استأكد سبي زخوني لأز حسب فقدو سدت أبزل ناي سرعة حدقة كونو لزخل IDP ون ديماند زقبر غنتات مسؤولية زرعيني أبزي سيف زون تفيلو لغادي سواد مسؤولو من إسينا همزة عينة ديسكشنات إن لارج خم تقرأي وسيدنا ببز مصانا اللي كاوتازن هو موجس حسوات ون لا لعلنا حدا نخونو لغنتات مفتارا قداس لزخونا معنتي سلازا أنا سلسة سيناريو كقمتمو في كونتكست تردنا أنا تاي نقبر زبل حاساونا فوروارد نقبر تحاده إذا حزن هنا تايم بتاعم dangerous moment in time يلي إز وصدانه
حزس أمونغو لايفنا ديز أمونغو وارنا بيس زلوا خناتات يزنيو تقرأي مالتي إذا مالتاي مالتي إذن دحر قلطيفو تزيت عاقيتو بخلو تزيت صريحلو حادقين يكوني يزبلي خلاي تي political vacuum يزول هذي political سجن والله ويناي communication breakdown ጭራስ በኃይል ይሁ ዘሎ ኣብዚ ፍጠር ዘሎስ حضرنا يدوناتي narrative ናይ ኩናት narrative እዩ ስለዚህ narrative ዘኸመ ገርና ኣና ጠጠው ክነብሎ ንኽእል ብመራሕቲ ይኹን ኢንተረስ ዝንህዎ ግሩፕ ይኹን ቲ narrative ናይ ኩናት narrative ስለ ዘሎ ማለት እዩ ስለዚህ ተኻልኣይ ናይ political vacuum ወይ ከዓ ናይ communication breakdown ዓብይ ሓደጋ ኣይሰምዕኒ ድና ንብሎ ኣይንሰምዕኒ ዝብል ነው ኣብቲ ባይታስ ኣይሰምዕን ዝብል ሓይሊ ኢለሎ ማለት እዩ እዚ ህዝቢ ቃለስሎ እዩ ሱቃይ በለይ ባይዞ ካብ ማንም ንላዕሊ ትዝወፀው ነብዝ ቃለስለዎ ትዘይወፀ ህዝቡ ና ኮይኑ ቃለስሎ እዩ ግን ኣይሰምዕኒ ዝብል ሓይሊ እዩ ዘሎ ማለት እዩ ሳልሳይ ሰናሪዮ ለዝወስዶ ኣነ እቲ ዲሁማናይዜሽን እና ፖላራይዜሽን እዩ እዚ ባይዞ ወይ እርስ በርስና እውን ከዋድአና ዝኽእል ጉዳይ እዩ ሂዩማኒቲ ዝበሃል የለይ ዝተዛረበ ሰብ ይዕፈነሎ حساو زغلص ሰብ ይባረረሎ ይጋፋዓሎ ማለት እዩ ካው አካባቢ መሰረት ዝገበረ መጥቃዕቱን ይቅጽልሎ ማለት እዩ ሰብ ሐሳብ ዘልዕለ ቁጽርስ ካበይ ዝመጽይ ካበይ ከባቢ afta ትግራይ afta ጸበብ ትግራይ ኮይንካስ ፖላራይዝ ናይ ምግባር እና ዲሁማናይዝ ናይ ምግባር ሁኔታ ስለዝኒዮ ኣብዚ ማእኸል እዚ ግን ተጎዳኣይ ዘሎ ህዝቢ እዩ ናይ ዝኹሉ ኮስት ዝኸፍል ዘሎ ማለት እዩ ስለዚህ ንግበር ዝብል ካብዚ ተበጊሰ ቁጽሪ ሓደ ሬስፖንሲብል ዝኾነ ሚዲያ ናይ ኢንፎርሜሽን ኣክሰስ ከዝውን ክል ይክእልኒዮ ሕዚ ተዓዲ ብሶሻል ሚዲያ እትምራሕ ዘላ ከምቲ ንሪያ ዘለና እቲ ዝስማዓይ ዘይስማዓይ ሚድያታት እውን ንፈልጠን ኣለና ተናይ መንግስቲ ሚድያ ዝበሃላ ወዘለዋ ናይቲ ጉጅለ መሳርሒ እየን ህዝቢ ብማሕበራዊ ሚድያን ብዝተወሰና ከምዚአን ዝበላ ኒውትራል ዝኾና ሚድያታት ስለዚ ናይ ኢንፎርሜሽን ኣክሰስ እና ናይ ሚድያ ሬስፖንሲቢሊቲ ሓላፍነቱ ክዋፃእ ክኽእል ኣለዎ ህዝብና ሕዝቡን ትክክለኛ ሓበሬታ ክወፅሖ ብዝተፈላለየ መንገዲ ክሰርሕ ክኽእል ኣለዎ ካልኣይ እቲ ናሬቲቭ ካብ ዋር ናብ ሁማን ኮስት ክንቕይሮ ክንኽእል ኣለና እቲ ናይ ዋር ዘሎ ናሬቲቭ ብኣንጻር ዋጋ ናይ ሕብረተሰብ ናይ ሁማን ኮስት ክንሪኦ ተዘይኽእልና ኣሸጋሪ ክኾን ኣብዚ ልብ ልገዛእ ኣይሰኣኒ ብልብል ማለት እዩ ልብ ልገዛእ ሕዝል ኣይሰኣኒ ዝብል ካብ ናይ ኩናት ቅኒት ናፍቲ ናይ ህዝቢ ሓደጋ ከምፅእ ዝኽእል ናይ ህይወት ጉዳይ ክንቕይሮ ክንኽእል ኣለና ዝብለለኒ ሳልሳይ እቲ ንህቦ ዝግበአና ድምፂ ኩሉ ግዜ ፒስ ቮይስስ ክዕብልሉ ክኽእል ንህቦ ማለት እዩ ሕዚ ነቲ ኩናት ዘጋድድ ከይኾነስ ነቲ ማሕበረሰብ ክበፅሕ ዝግብኦ ሓሳብ ጻውዒታትና ድምፅታትና ኩሎም ሰላም ክዝምር ዝኽእል ሓይሊ እንዳብዛሕና ክንኸይድ ክንኽእል ኣለና ማለት እዩ ስለዚ ዝለ ኣብ መወዳእታ ኣብ ቅድመይ ዝተናገሮ ሓደ ሰብ ነይሩ ኢንከሬጅ ክንገብሮ ዝግበአና ሌጋል ኤንድ ፖለቲካል ሶሉሽን ግን ከድሊ ፈሊኻ ነዚ ናይ ፖለቲካ ናሬቲቭ ዋር ዝኾነ ዲሁማናይዝ ዝገብር ፖላራይዝ ዝገብር ሓይሊ ክልተ ይኹን ሰለስተ ሰሌክቲቭሊ ዝኾነ እርምጃ ክወሰድ ክኽእል ኣለዎ ማለት እዩ እዚ እንድሕር ዘይገበርና ህዝቢ ብዓውይኡ ነቲ ዓዲ ከጥፍእ ዝኽእል ጀኖሳይድ ክፍፀም ዝኽእል ከቢድ እዩ ዝኸውን ዝብል ኢንተረስታት ዝበዝሖ ስለ ዝኾነ ታንኪ ዩ እሺ ክብረት ያበለይ ሄኖክ ይበሃል ወይ መጽሐፍ ሄኖክ እቲ ዝምድላው ዘዳለኹም ኣክሱማይ ሚድያ ክብረት ያበልና እቲ ቃልሲ እቲ ናይ ኣነ ብክልተ ነገራት እየ ዝዕዘቦ ትሕዝ ዘሎ ንገብሮ ዘለና ቃልሲ ኩሉ ኣብ መንጎ ምሕሳብ ዝኽእሉን ምሕሳቦም ዝዓቀቡን ሰባት እዩ ዝካየድ ዘሎ እቶም ምሕሳቦም ዝዓቀቡ ሰባት ግን ኣብቲ ዓዲ ስለ ዘለው ነቲ ናይ ኣብ ዓዲ ውሽጢ ዘሎ እናሃነፅዎ ዝፀንሑ ብናይ ባዕሎም ኣካይዳ እናሃነፅዎ ዝፀንሑ ስለ ዝነበሩ ኣካይዱ ይፈልጥዎ እዮም ብደንቢ ስለዚ እቲ ምሕሳብ ዝኽእል ሰብ ኩሉ ንዕኦም ኣብ ክንዲ ዝጋፈጠሉ ሜዳ ምፍጣር
يردني أمونجو بكلاشن ببيرون استعطى سبات يا في نفس تقافت يتقل جن كلهم حساب زغل ورد ناوز ما تقول له تم حساب زعك أبغى أقول له تعرف له جن حزن الصوم يوم زعول زلوا بحسب بمنتهى تحريلنا تدليت نايت هزبي أو زلوا هزبي تا sensitive بارتو بدم بيم سولتو نابنت حزن منتهى إخا كوينات يا أخلنا عند حريل كايو زلوا سبسي ما مريتنا تمنزعنا دا أخمي جرنا يزول لك الصوب كله مخنيات نعوز الصوب كله أنجل مريت كات منتقل كاللخا زبليو نايتقم قداي يقولوا له مالتي ناتهم تنصم لعلة مريت زقوروا سلحتاوت أنت تفتزوي أي جنزبن مخناتهم أوريدي بتزعوي بتزرق نجر شايفينهم له مالتي إذا كم يجير كأيو نعم مفتح خمت زغل أقعد أم بسلام بديسكشن كيف التحيل نحن نحسه كوينا أتوقيت هالشورة دا خلت سلسة زينة وحمورة خيدهم يرميهم انتهي تغيروا تعين ديسكشن تغيروا كن ملسي أيكوننا هاي مثلا ندلي نتبعنا نحنا معناتهم أوز تغير ديسكشن انت أيو بتحدى شنخ كالي يوقع بتحدى شنخ كالي يوقع ورا يزوزه سلازي أوزات مفتح نقبر لنا خال عندنا ناي متففا حدا سوشيال ميديا تتكمتي كنطفئ ملنا زيوم زوم وجل زيوم كطفئ لهم قال زول حجي تا وجل اختبال كلا بما ايده شحات دقفت لونه الى تحسب بزحات ناي لمعت وجل ناي كادرتات قال اسكع حد غزاوت زاتو نيتورك زلوا وجل اسكع زخونت ناي متففا خنطفا لنا زوجل زي خنطفا لنا خبال كله توم نيتوركا كطفئ غاي مصلو زبل أتحساسبائين زهان صالهم سلزي نحنا بز هابنا يوم بترنا أنا وقعنا له مالتي سلزي كم موجود دا وكالي نوم مسعر بحسب كم يقرن سعر مزول التحساسبا تنها نتحشيبل thank you ساعة أخيرا بعي بال نتاي ريتو كم تجارو حزب صحينا يزلنا حزب قطعي من نازل حدقا خنقال حالتوهينا مجمري حدا نخونيو حدا زي كوانكا نحبار هلونا مرقاطي يقال ننوين ها تخيط ننوين ها أوزي مسيقات حدر مالتي شطوي شعبية زبادة مت تقراي تفتيرا مرأيو كاو قدوم تفتقراي ني بوليتيكان محدران دما مفصمي نايز شتوز يخوين حزب بيجبط زين كلتين نتقارن نتقراين كم زي لو غيران زطفا من قد تاتين ببحر درجة زحيل زوي امن كاب سيف تقوم كاب سيف محرت يلان زين جلس للصلاحان جلس قريتها سلازلك يكونان كم تقارو هندحن تخوينا تحزنا نطفئ زل سرعت كنودهم كللنا نطفئ سلازلنا مالت تقراين حزبنا بزاو هزيان يطفئون زلو نطفئنا زلنا عبدين هالو عفتين هال بزمن قد زي انت تخيلو يزي حزي قتي منان يفتنا كقوة انت خيلو كم بهر كم حزبي أينولن لو من الزارب لنا صباح نزارب له مدرخ يهلو كزي يهلو هلنا يهلو محبراو مسارات يله بهريه زيل كازارب له أجندة هنا يهلو نتفق سلازلنا مالت عبز حلفة أماي تشاع أماي هيوت أماي أشحت تجارز بالعقينات لومي عب تجراي كوينات انت كسيتو ناي كوينات هابها بتقرأ انت تفاتيرو مليونات الزخطة فيهم تم تريفهم ضلوا مليونات يوم يا كلنا نطفل لنا مالتي عبزين هالو فتين هالو محرت يلن مالتي شعبية تقرأ عودو فينات قبر أيو
بربعتي معزن زمص ناي كوينات نبلبال لما نتግራይ يقاصيلو بارعوتي خطفا اي ማለት ኩናት ምንም ነገለ ይሉዝ ገድፎ ነገር የለን አፍቲ ሜዳ ኩናት ዘሎ ህዝብ ይጠፍ ታ ሜዳ ኩናት ድማ ትግራይ ያትኸውን እተ ትግራይ ንኤ ምሕደራን ፖለቲካን ንህዝብ ትግራይን ምሕሳብ ይትረፍሞ ንባዕሉውን ምሕሳብ ዝኣወዩ እዩ ጥረብ ጥርዩ ማለት ጽባሕ ዘለዓል ኩናት ንህዝብ ትግራይ ጥራሕ ዘይጠፍን ባዕሉን ተውንኤ ኩናት ዝውልዕ ዘለ ሓይሉውን ክልብልዎ እዩ እዚኣ እኳ ምሕሳብ ዝኣበየቶ ሓይሊ ብዛዕባ ህዝቢ ትግራይ ኣጀንዳ ኣይኮነን ማለት እዩ ህዝቢ ትግራይስ ክብሩ ተቐኒሱ ተዋሪዱ ተበቲኑ እዚ ኩሉ ኣዲስ ኣበባ መፂኡ መንእሰይ ተንሪኦ ኣብ ሓንቲ እንዳሻ ኸድካ ከፍ ኢልካ ተትርእስ 10 መናእሰይ ከፍተ ኢሎም ዓይኖም መፍጢጦም እንታይ ከም ዝሓስቡ ብጣዕሚ ኢኻ ትሓዝን ገሊኦም ርእሶም ይንቕንቑ ገሊኦም ቅጥ ኢሎም ዓይኖም ሰፍጠጠ ኣይንቀሳቐስ እንትሪኦም ገሊኦም እናተዛረቡ ይኸዱ ንወይኖም ዋላ ማለት ከም ሰብ ዘይሓስብ ህዝብን ብሄርን ይፍጠረሉ ብሰንኪ ፖለቲካናን ምሕደራናን ሎሚ ከይዱ ኣብ ባዕሉ ትፈንጂ ተተኪሱ ንህንባዕለና ንዋደእሉ ኩነታት ድማ ይፍጠረሉ ሕዚ እኮ ኣብ ቅርቅርታ በፂሓ ድሕሪ ጌታቸው ወዲ ወረደ መፅኡ ወዲ ወረደ ዝመፀ መንገዲ ጉጊ መንገዲ እዩ ነይሩ ንባዕሉን ዝሓሸ ኮይኑ ይረኸቦን ንወዲ ወረደ ዘጥፍእ ሓዊ ድማ ሕዚ ተሳዊሩ ሕዚ ኣብ ክልቲኦም ግጭት ተተላዒሉ ክልቲኡ ሓይልት ትግራዋይ ክዋገሉ ዝኽእል ዕድል ክፍጠር እዩ ማለት ነዚ ኩነታት እዚ ክሳብ ክንደይናይ ህዝቢ ትግራይ ይጠፍእ ከም ዘሎ ዝርዳእ ኣንደበት ፖለቲካዊ ተሓስብ ኣብ ትግራይ የለን ታዲያ ኣይና ክንገብር ዘለና ናብ ዝብል ክንኣቱ ኮይና ኣብ ዘለና ሰባት ጥራሕ ዘይኮነስ ከም ተጋሩ ንወደብ ምንተ ማንም ኢልና ዘይኮነስ ምንተ ባዕልና ወዲ ጉዑስ ምንተ ባዕሉ እዩ ኩሉ ግዜ ኣኸባት ተልዩ ዝመፅእ ሓሳበይ ዘቕርብ ናይ ዘረባ ውልፊ ስለ ዘለና ይኮነ ማንም ኣይኮነ ከም ትግራዋይ ክቕኒ እንተኮይነ ክገብራ ዘለና ክገብር ኣለኒ ንሳህ ተዘይገይረ ድማ ፅባሕ ከም ውልቀ ሰብ ክጠፍእ እዮ ማለት ከም ውልቀ ሰብ ተድሒና ከም ብሄርን ከም ትግራይን ክንድሕን ኢና ከም ውልቀ ሰብ ክንድሕን እንተኮይና ድማ ሓደ ኮይና ብሓንቲ መገዲ ብፅፉፍ ኣወዳድባን ሓሳብን እምነትን ዕጥቂ ሓሳብ ተዓጢቕና ኩልና ክንልዓል ኣለና ተፈላለዩ ፖለቲካ ውድባት ኣለዉ ውልቀ ሰባት ኣለዉ ኣብዚ ናብ ሓንቲ ንምፃእ ዝተወደበ ሓይሊ ስዕር ንንወይ ንዛረብ ሰብ ድማ ካብ ዘረባ ሓሊፉ ዝገብራ ነገር የላን ስለዚ ክንውደብ ኣለና ኣፈላለያትና ንጎኒ ንግደፎ ኣብ ትግራይ ለውጢ ነምፅእ ድሕሪኡ ድሕሪ ለውጢ ንትግራይ ዝጠቅም ባዕልት ህዝቢ መራሕቲ ክመርፅ እዩ ገለ እናና ናፍቲ እናበልና ኣይንፈላለ ብጣዕሚ ብዙሓት ውድባት ኣለዋ ሕዚ ብጣዕሚ ብዙሓት ውድባት ኣለዋ ሸሽሕ ኣባል ተልይወንስ ጥምር ኢለን ብሓደ መንገዲ ተዝሓስፋ ነይረን 19 ውድብ ተልየን 19,000 በውሕዱ ብሓንቲ ይሓስብ ብሓንቲ ይጓዓዝ ሓንቲ ዕላማ ድማ ይፍፅም ስለዚ ሽቶና ኣብ ትግራይ ለውጢ ምምፃእ እዩ ኢልና እንተኣሚንና ኩለን መንገድታትና ኣብኣ ሰሚረን ኣብኣ ረቢበን ኣብ ትግራይ ለውጢ ነምፀሉ ዕድል ፈጢርና ክንከደልና ኢለ ዝኣምን ይቕነለይ ጎይቶም ሃይለ ማርያም እዩ ዝበሃል እቲ መድረኽ ኩናት ከመይ ነትርፍ ስቕታ ብዙሓን ከመይ ጌርና ንስበሮ ዝብል መድረኽ እዩ እና ኣብዚ ሓሳብ ንምሃብ እቲ ኩናት ከመይ ጌርና ንትርፎ ዝብል ነገር ንፁር እዩ ውዕሊ ፕሪቶርያ ክትግበር ብምግባር እዩ ሕጂ ኣነ ውዕሊ ፕሪቶርያ ይተግበር ዝብለሉ ዘለኹ ቶንን ሕወሓት ውዕሊ ፕሪቶርያ ይተግበር ትብለሉ ቶን ፕላስ ብልፅግና ውዕሊ ፕሪቶርያ ክትግበር ኣለዎ ዝብለሉ ቶን በበይኒ እዩ ክልቲኦም ሓይልታት ዓንቀፅ እናፈለዩ እዮም ውዕሊ ፕሪቶርያ ይተግበር ዝብሉ ዘለዉ ውዕሊ ፕሪቶርያ ኩናት ከትርፍ ኦፍ ኮርስ ይኽእል እዩ ውዕሊ ፕሪቶርያ ክትግበር ዘለዎ ሕወሓት ብትደልዮ መንገዲ ወይ ድማ ብልፅግና ብዝደልዮ መንገዲ ዘይኮነስ ውዕሊ ፕሪቶርያ ክትግበር ብዝግብኦ መንገዲ መጀመርያ ክትግበር ክኽእል ኣለዎ
እዚ ድማ ካብቲ ውዕሊ ፕሪቶርያ ሓደ እንታይ እዩ ዝብል ኣብ ትግራይ ንኩለን ፖለቲካዊ ውድባት ዝሓቁፍ መንግስቲ ግዝያዊ መንግስቲ ክምስረት እዩ እቲ ሓደ ናይቲ ውዕሊ ፕሪቶርያ ዓንቀጽ ስለዚ መጀመርያ ነዚ ውዕሊ ፕሪቶርያ እዚ ዘፍረሰ መጀመርያ ብልጽግና እዩ ብልጽግና ብኸመይ ኣፍሪስዎ ግዝያዊ መንግስቲ ኣብ ትግራይ ክትከል ከሎ ኣነ ኣይኣቱን ክብል ከሎ ሸዓ እታ ናይ ውዕሊ ፕሪቶርያ ናይ ምፍራስ በሪ ሸዓ ከፊትዋ እዩ ባዕሉ ብልጽግና ሕወሓት ድማ ቀፂሉ ኖ ክትኣቱለካ ክብል እናተገበኦ ከም ሽሻይ ወሲዱ በይኑ ይዕንድርላ ኣሎ ትግራይ ማለት እዩ እዚ ህልኽ ኣይኮነን ብልጽግና ይእቱ ኣይእቱ ህልኽ ኣይኮነን ህልኽ ከዓ መትከል ኣይኮነን እዚ ናይ ሰላም ጻውዒት እዩ ብልጽግና ክኣቱለዎ ምባል ናይ ሰላም ጻውዒት እዩ ብልጽግና ብዘይምእታው ናይ ተመዛበልቲ ጉዳይ ኣባኻባ ክወድቕ ተገይሩ እዩ ንምንታይ እዮም ተመዛበልቲ ዘይምለሱ ንምንታይ እዮም ምዕራብ ትግራይ ናብቲ ሕገ መንግስታዊ ክልላዊ መንግስቲ ትግራይ ዘይምለስ ክትብል ከለኻ ኣይ ብልጽግና ኣብዩ ንሕወሓት ተጠየቅካዮ ብልጽግና ኣብዩ ንብልጽግና ተጠየቅካዮ ሕወሓት ኣብዩ ህዝቢ ኣባኻባ ክወድቕ ክልቲኦም ንናይ ባዕሎም እምባ ሒዞም ኣባኻባ ክወድቕ ገይሮምዎ እዮም ነዚ ህዝቢ ማለት እዩ ስለዚ ንኩለን ፖለቲካዊ ውድባት ዝሓቆፈ መንግስቲ መጀመርያ ኣብ ትግራይ ክምስረት ክኽእል ኣለዎ ብልጽግና ከኣትለዎ ሽምተንቤን ሰብዓ እንደርታ ዝበሃል ፓርቲ ኣሎ ከኣትለዎ ኩሉ ብዛዕባ ትግራይ የጨንቐኒ እዩ ዝብል ብምልኡ መጀመርያ ከኣቱ ክኽእል ኣለዎ እዚኣ ክንገብር ኣለና ኣብ ዓለም ብዙሓት ፖለቲካዊ ናይ ሰላም ውዕልታት ተፈሪሞም እዮም ኦስሎ ፈሪስ ናይ ኦስሎ ኣኮርድ ፈሪሱ እዩ ብናይ ኢምፕሊሜንቴሽን ፀገም እሱ ዘፍረሶ ናይ ኣሩሻ ናይ ኮሶቮ እዚ ብምሉእ ፈሪሱ እዩ እኮ ምክንያቱ እናሸራርፍካ ዓንቀጽ እናመረጽካ ዝትግበር ውዕሊ የለን ተጋሩ ክንሓው እንተኮይና ዓንቀጽ እናመረጽካ ዝግበር ናይ ኣፈጻጽማ ውዕሊ ከነትርፎ ክንከል ኣለና ኣብዚ ኣለኹም ብዙሓት ምሁራት ኣለኹም ኢኹም ኣብ ዓለምቲ ከም ብሉጽ ናይ ሰላም ውዕሊ ተባሂሉ ዝፍለጥ ደ ጉድ ፍራይዳይ ኣግሪመንት ዝበሃል ንሱ እዩ ንሱ ንምንታይ እዩ ብትክክል ሰላም ኣምፂቱ ውዕሊ እሱ ተይልና እቲ ናይ መጀመርያ ናይ ህዝቢ ጽዕንቶ እዩ ናይ ህዝቢ ጽዕንቶ ነይሩ ሶ ውዕሊ ፕሪቶርያ ክትግበር ጽዕንቶ ንፍጠር ኣብ ኣዲስ ኣበባ ኣብ ትግራይ ዘሎ ህዝብና ጽዕንቶ ክገበር ይኽእልን ከም ዝትሪእዎ ዘለኹም ዓፋን ጉጅለ እዩ ዘሎ ኣብ ኣዲስ ኣበባ ግን ብዙሓት ተጋሩ ኣለና ኢና ስለዚ ውዕሊ ፕሪቶርያ ብትክክል ንኽትግበር ከይተሸራረፈ ንኽትግበር ጽዕንቶ ንፍጠር ዝብል ተሓደ ሓሳብ ተኻልኣይ ሓሳብ ድማ ሰልፊስ ክንውፃእ ኣብ ኣዲስ ኣበባ ዘለና ውሕስ ናብ ኣዲስ ኣበባ ዝፈልስ ዘሎ መንእሰይ መሰሉ እውን ክኽበር ኣለዎ ሕገ መንግስታዊ መሰሉ ክኽበር ኣለዎ ኢትዮጵያዊ እዩ ጽግዕተኛ ስለ ዘይኮነ ብሓደ ሓደ ናይ ጸጥታ ኣካላት ዝሳደደሉ መንገዲ ጠጠው ክብል ከም ዘለዎ እውን ሰልፊ ንውፃእ ጽዕንቶን ንግበር ንዓለም ነፍልጥ በዚ ናብ ኣክሽን ንኺድ ናብ ኣክሽን ብዙሕ ግዜ ኣነ ራብዓየ ኣብ ከምዚ ዓይነት ኣኼባ ካብ ዝሳተፍና ግን ሞር ሚቲንግ ኖ ኣክሽን እዩ ዝኸውን ዘሎ ሶ ወዲ ደ ሰዓተይ ክቕፅሎ ሕራይ እሺ ሶ ናይ ዝወለዶ እዚ ኣብ ትግራይ ተፈጢሩ ዘሎ ዓብዪ ክራይሲስ ናይዚ ትውልዲ እዚ ናተይ ትውልዲ ፀገም ኣይኮነን ጥፋኣት ኣይኮነን ናዚ ናተይ ትውልዲ ጥፋኣት ኣይኮነን ትግራይ ካብ ዝኣትያቶ ዘላ ፀገም ናይ ምውፃእ ሓላፍነት ግን ናይዚ ትውልዲ እዚ እዩ ትግራይ ካብ ዝኣትያቶ ዘላ ፀገም ንኸይትወፅእ እንተዘይ ጌርና ግን ናትና ናይዚ ወለዶ እዚ ፀገም እዩ ስለዚ ኩልና ናብ ኣክሽን ንኺድ ንሰለፍ ንዓምፅ ንወደብ ትፍታሕ ክመፅእ ተኮይኑ ባህላ እዩ ቴንክ ዩ ሶ ማች መጀመሪያ ነዚ ፕሮግራም ዘዳለኹም ከመስግነኩም ይደሊ ማለት እዩ ኣነ ክብል ትደሊ ብዙሕ እንኳን ተባሂሉ እዩ መጀመሪያ እቲ ሕወሓት ክርዳእ ክንክእል ኣለና ኢለ ዝሓስብ ናብ መፍትሒ ንብል ኣለና ሕወሓት ከም ፓርቲ ንሓስቦ እንተኮይንና ጌጋ ኣለና ማለት እዩ ካብ መጀመርያ ኮዝ ኤንድ ኢፌክት ምናልባት ኮዙ እንታይ እዩ ሪዛልቱ ናበይና ዘምርሐና ዘሎ ብዝብል እንተዘይርኢናዮ ናብ መፍትሒ እውን ክንመፅእ ኣይንኽእልን ማለት እዩ ዓንተቦ ብፅቡቕ ተገሊጹ ነይሩ እንታይ እዩ ቃልሲሲ ኣብ መንጎ መንን እዩ ዘሎ
أمونغو ببوليتيكا بحساب زموتن من البات هيوس زلوون أكالي نايزيوم كلتا بوليتيكا قالسي ناب حزب جن أيبتحن دي في بوليتيكا مويت زلو رئيسا ويم دمو أسكارين تأيت حزو نهزبي مزحزي مالتي نهزبي بحايل زحزة مالتي بحايل أفهموز حوحات أب هيوتو من البات دكتور كنغروني يقول يوم ويم كخريوني يقول يوم حوحات كم مجمرة ناي علامة ويم دما ناي بارتي سيفيلاوي ويم دما ناي سيفيل كالسي أكايدو أيفلت كل جزء ناي تأيتن ناي تورنتن بحري زلوا ويم شفتا يخون ويم منجستي يخون بارتي أي يخون بارتي بحسب الدرجة بحسب يماغت عندنا سلطان زحزد لها نهزب خم حدرن نهزب ربحك حلوني حوحات كل جزء سلطان ناي موتن حياتن زجبرو بزي سلطان كنبر زي خيل سلطان كم جول زرقي سلطان كم هابتن كم ناي علت ويمدما ناي تقمي محلوتها زجبر بزي زمن زي تناي قدم فيودال زنبره اتحساس بازلوي سلازي كابزي كاب ديفينيشن ون كنلعل لنا الى يحسب تاي خنجبر لنا زبل منالبات سايلنت ماجوريتي كقسقس خلالو ازين تاي انت غيرنا يقسقس خل حوحات كن مالت كابت محبرسب كنصل انت تغيري كمي اللي كنصل زخل ميدياتات تسريحن ميدياتات تناي كم مجمراش كع حزي تناي حوحات بحري كغلص انت خيلن مهورات ون بدفرت مزيوم ابزي غداي كسرح انت خيلهم طرحي سيلفي صبوي مالت اقوامك تغلصلو اقوام مغلاص دما ناي عالم محبرسب كري خيل فيدرال منግስት كري خيل كالوت حزبታት ون كري خيل يوم نعاي زوكل ايكونن يلخا حسابك تغلصلو ግን حوحات ازي ምንም አይኮነን حوحات حزي ጽምዶ ገለገለ ዝብል ዘሎ እንታይ እዩ ካብ ውሽጢ ካብ ህዝቢ ከም ቀደሙ ክብዝብዝ ስለ ዘይካለ ተሃፍቲ ክብ ስለ ዘይካለ ተሃፍቲ ንምእካብ እዩ እቲ ሃፍቲ ንምንታይ ጦርነት ተጀምረሉ ማለት እዩ ሕዚ ሰራዊት ውን አሰማሪ እዩ እቲ ህዝቢ ውን ከም ድሌቱ ሓኒቁ ሒዝዎ እዩ ስለዚህ እንታይ እዩ ና መጀመርያ ና መጨረሻ ታ ጥይት ምትኳሲ ተሪፋቶ ዘላ ማለት እዩ ኣብዚ መንጎ እንታይ ኢና ክንገብር ዘለና ናይ ሕወሓት ፕሮፓጋንዳ ከዓ ንፈልጣ ኢና ምንም ዓይነት ብሳይንሳዊ መንገዲ ትገልጾ ኣይኮነን ጆሴፍ ጎብልስ ዝብል ናይ ሂትለር ፕሮፓጋንዲስት ዝነበረ ታይ ዝብል ዝነበረ ሓደ ሓሶት ደጋጊም ካንተ ተናገርካዮ እቲ ህዝቢ ሓቂ ይገብሮ እዩ ሓቂ ገይሩ ይወስዶ እዩ እዚ አጥራህ ይዝብል ንሓደ ባንዳ ይብል ንሓደ ገለ ጸላ ይብል ገለገለ ብዚያ እዩ ዝንቀሳቀስ እቲ ፖለቲካ ህይወቱ እዚያ እያ ስለዚህ ታይና ክንገብር ዘለና እዚ ሕዚ ትመፍትሕ እዩ ክባል ዘሎ ምናልባት ሃፍቲ ምንጭ ሃፍቲ ናይቲ ጦርነት ምንጭ ሃፍቲ ክገብሮ ዝደሊ አበይ ምናልባት እዞም ካምፓኒታት ለምሳሌ ናይ ትእምት ዝብሎም ካምፓኒታት ናይ ባዕሎም ደይፍለጡ ካል ናይ ንግዲ ድርጅታት ኣለዎ እዚኣቶም ከይጥቀመሉ ምግባር እዩ እዞም ካምፓኒታት ናይ ሃፍቲ ምንጭ ነቲ ጦርነት ዘውዕሎ ሃፍቲ ከይረክብ ምስራሕ እዩ ካል ናይ ህዝቢ ደገፍ ከይህልዎ እቲ ህዝቢ ክነቅሕ ምግባር እዩ ሳልሳይ እዚ ጦርነት እዚ ዝጅምሮ ዘሎ ጦርነት ንህዝቢ ትግራይ ዝውክል ወይ ንህልት ትግራይ ዝውክል ከም ዘይኮነ ንዓለም ማሕበረሰብ ምፍላጥ እዩ حوحات حجت ጦርነት በብመዓልት እንትን ዝገብር ዘሎ ውሑዳት እዮም ቶም ውሑዳት ከዓ ሃፋትም እዮም እሳቶም ከዓ ልዕሊ ህዝቢ ንሃፍቶም እዮም ዝሓልዩ ሃፍቶም ከዓ ኣብ ዓለም ዙርያ ኣብ ዓለም ተበትኑ እዩ ዘሎ ስለዚህ ዓለም ማሕበረሰብ እውን እዚ ሃፍቲ ከይንቀሳቀስ ወይ ድማ ኣብቲ ሃፍቲ እገዳ ክግበረሉ ምዃኑ ተተነጊርዎም ካብቲ እንትን እውን ከም ዘይጥቀሙ ተፈሊጦም እንትን ክገብርዎ ይኽእሉ እዮም ስለዚህ ክነትርፈሉ ንኽእል ዋናው ነገር ካብቲ ጦርነት ዝረኽብዎ ረብሓ ንላዕሊ ዝጉድእዎ ምዃኑ ኣብቲ ሃፍቶም ኣብ ቁፅፅር ከኣቲ ምዃኑ ክእገድ ምዃኑ ወይ ድማ እቲ ሃፍቲ ከም ዘይንቀሳቀስ ምዃኑ ተፈሊጦም ምናልባት ቀጥታ ናብ ጦርነት ደይከኣትዉ ይኽእሉ እዮም እዚ ግን ንሾርት ተርም ከገልግል ዝኽእል እዩ ንሎንግ ተርም ግን እቲ ባህሪ ሕወሓት ክንርዳእ ክንክእል ኣለና بخمي حزونا خمس متى حوحات كو كاب حوحات زتفنجله وي كاب حوحات زوجة أي بارتي زمصر تنبر حوحات بارتي كوينو كم زي فلت ناي بارتي أتحسس بقى كمنا كم زي بقولوا بقلت خن فلت كرداء كن خلال لنا هذي جزء سلسلة قد بني نغني له شيء أغني لي محمد البحال أكسماوي يعني ميديا زمدر خزي مدلاكم عزيز مسجنكم مخنياتهم بحساب لدحانة هزبي عدين بي بحساب العنوت هزبي عدي أين فلتي بتاريخ هزبي تقرأي لاودي لأتيلو مسرتاوي ممكنيات اندقنا التفلي حساب
مدحن حساب لصيف سرعت اب تግራይ ስለ ለዓንበበ ይትዋና ትግራይ አውዚ ልበጽሐትሉ ለአምን ማለት እዩ ንሓሳብ ብስሩላ 15 ዓመት ዓዲ ዓባይ ዓዲ መሪሑ ተመሊሱ ላው ድፋዕ ለኣቴ ና መጀመርያ ስርዓት ሕዋ እዚ ኣብ ትግራይ ለሎ ኢለ ኣብ ታሪክ ሪፈር ልገብር ማለት እዩ ሶ ሓሳብ ልጸንቀቀ እዩ ብጣዕሚ ለሐዝን ሓሳብ ጸንቂቁ ኢቮሉሽናሊ ለኾነ ፖለቲካል ዴዝ ኣብ ሙማት ኣብ ጻዕረሙት ምስለሎ ሓይሊ ኣብ ዝለሎ ዝተኸበረ ምሁር ፖለቲከኛ ሚሊተሪስት ምናምን ኮንሰርን ገይርና ስለናዩ ጊዜና ምባልና ለትግራይ ሕዚ ኣብ ሙማት ስለለሎ ኣብ ጻዕረሙት ሒዝዋል ከይጠፍእ እምበይ እሰንስ ሃሊዎ ኮይኑ ይኾነና ኣዝየ ከመስግነኩም ይደሊ ሶ ላፍትዋና አንተ ትመጽእ ተለኹ ታይ ክብል ታይ ዕዘብለኹ ሕዚ ትግራይ ይኹን ተውለሎ ኦሊጋርቺክ ሓይሊ we should have to be redefined ጌታቸው ለሃሌ በሐሳብ ተቃለሰላ ነበርኻ ትግራይ ንሽተይ ናን ሚዲያ ነጻነት ነበራ ፖስት ጌታቸው ነበረት ፖስት ታደሰ ሕዚ ትመጽእ እንደገና እርስ በርሳ ትጣፋ አይነት to the extent እንደገና ፖስት ጽምዶለላ ትግራይ ኢና ኣብ ሓሳብና ላእተና ቲ ንገብሮ ቃልሲ እምበይ ሕዚና ሓፂር ጊዜ ቃልሲ ይኾነ actually immediate ለኾነ cause danger ኣብ ቅድሜና ስለለሎ ሕዚ ቱ ኹናት ኻሊ ወለዶ ስለለጥፍ እዩ እሱ ልቅድምሎ ይመስለኒ ግን ቤዚካሊ ግን ታዩ ኣነ ልረአኒ ክሊር ለኾነ ናነውሕ ጊዜ ሮድማፕ ክህልለሎ እዚ ኹናት ልዓግስ ድሕሪ ኹናት ለላ ትግራይ ድሕሪኡ ለላ ናሽግግር ትግራይ ልብል ኮምፕሬሄንሲቭ ለኾነ ሆሊስቲክ ሮድማፕ ክህልየና ነዮ ኣብዚ ዝተበታተነ ሓሳብ ብሚድያታት ብዙሕ ጊዜ ይልንገር ግን እዚ ጥምሪሉ ትግራይ ከሸጋግራ ልኽእል ፖለቲካል ትራንስፎርሜሽን ክውገነሉ ልኽእል ሮድማፕ ክህልን ነዮ ኢለ ኣምን ማለት እዩ ኣብዚ ሮድማፕ እዚ ድማ ብዙሓት ሓሳባት ብዙሕ ስቴክ ሆልደርስ ከሰባስብ ክኽእል ነዮ ፖለቲሽያንስ ፓርቲታት ጥራሕ ለይኾንስ ብልተፈላለዩ ስቴክ ሆልደርስ ክሳተፍሉ ክኽእሉ ነዮ ኢለ ኣምን ማለት እዩ ካብዚ ሓሊፉ መን እዮም ቶም ስቴክ ሆልደርስ ተና ለውጥ ሃመይ ክመጽእ ሕዝብ ትለሎ ፐዝ ዲፔንደንስ ብተመሳሳሊ ና ቃልሲ አንፈት ኣብ ትግራይ ለውጥ ክመጽእ ይኽእል ኢምፖሲብል ዝሓይሉ እዚ ኮ ኣንሕና ዲፋይን ንገብረሉ ብጣዕሚ ኦቨር ሲምፕሊፋይድ ለኾነ ይመስለኒ ማለት እዩ እዚ ኣብ ታሪክ ናባዕሉ ፖለቲካል ኢቭልነስ ልሰርሐ ልተፈለየ ሕማቕ ልተፈለየ ውድቀት ልተፈለየ ፖለቲካል ልበስበስ ሓይሊ እዩ ብክልተ ጭካኔ ልተፈለየ ጭካኔና ልተፈለየ ሕማቕ ለሎ ሓይሊ እዩ ስለዚ ኣንሕና ብሳይንስ ብቲ ሓዝነ ኸደሎና አንፈት ኸይድና ለውጥ ክነምጽእ ዶ ንኽእል ልብል እንትነለኒ ካብኡ እቲ ሙቭመንት ካብ ፖለቲካል ሙቭመንት ንወፃኢ ሲቪል ሙቭመንት ክሕወሶ ክኽእል እኒኦ ካብዚ ሓሊፉ ፖለቲካል ፕሬሸር ኢንተርናሽናላይዝ ክግበር እኒኦ ዝቐልሲ እዚ ለምሳሌ ሓንቲ ኣብነት ትገልጸልኩም ኣብ ሱዳን ለሎ ሙስሊም ብራዘርሁድ ዝበሃል ሓይሊ ብኣሜሪካ ሴነት ኣሸባሪ ተባሂሉ ኣብ ዝቐረባ ርኢናዮ ተቢሉ እኒኦ እዚ ማለት መን እዩ ሕወሓት ብድሕሪ እኒኦ ኣርሚ ሰብዓ ልበሃል እኒኦ ገለገለ እኒኦ ሶ እዚ ዲፕሎማቲክ ፕሬሸር ተገይርና እዚ ሓይሉ እዚ ምዞም ሓይልታት እዚኦም ሃፍቱ ካልኦት ብዲፕሎማሲ ካሊእ አንፈት ቃልሲ ኢለ ኣምን ና መጨረሻ ጽምዶ ልምልከት እዩ ጽምዶ ኩሉ ጊዜ ልብሎ ኣብ ታሪክ ትግራይ the most dangerous political ጽምዶ ሕርያ እዩ ለምንታይ ተልና ፋኖ ንውሰዶ ባህርያቱ ታዩ ኣብ ማኒፌስቶ ለቕመጦ ና ትግራይ ቴሪቶሪ ህልውና ካሊ ሻዕብያ እንደገና ኣብ ትግራይ ብምጥፋእ ና ኤርትራ ናሽናሊዝም ከዕንብብ ልደሊ ሓይሊ እዩ ሶ ድሕሪ እዚ ትመጽእ ትግራይ ታእያን ሲጀመር ዞም ሓይልታት እዚኦም ውግእ ተኻይዱስ ሓንቲ ሰሙን ብሓደ ልቕጽሉ ይኾኑ እርስ በርሶም ልጣፍኡ ሓይልታት እዮም ሶ ብጣዕሚ ተፍርሐን ተሕዝነን ትግራይ እዚኣ እያ ፖስት ጽምዶ ለላ ትግራይ ብዙሕ ጊዜ ኮንሰርን ልገብረኒ ስለዚ እዚ ኣብ ግምት ውሽጢ ላእተና እዩ እቲ ንገብሮ ቃልሲ የቐርነለይ ጊዜ ልምሕፃእ እሺ ጀነራል ዮሐንስ ይዝበሃል መጀመሪያ ከምዚ መናእሰይ ኮይንኩም ተበግሶ ወሲድኩም እዚ ኣጀንዳ እዚ መልዓልኩም ክብሪ ይግባእኩም ክትብርትዑ ኣለኩም ድማ ይብል
እዚኣ ምስ በልኩ ናይዛ መድረክ እዚኣ ተረድእትን እንታይ እያ ንእሽተይ እንዲያት ኣዳራሽ መስለኒ ውሕድ ዝበልና ኢና እውን ተኣኪብና እንደ ሚእቲ ዶ ንኸውን ኣብ ከምዚኣ ዝበለት ትግራይ ወሲድና ማለት እዩ ትግራይ ሲ 5 ዓመታ እንታይ እያ እኒኣ እንተልኩም ጦርነት እያ እኒኣ ከመይ እንተልኩም ጦርነት ኣሎ ዝሑል ኩናት ኣሎ በግህልም እናበለ ይኸይድ ሕብረተሰብ ግን ካብቲ ጦርነት ዘስዕቦ ሰቐቐን እንድሕር ዘይወፅዩ ንዓይ ኣብ ጦርነት እዩ ዘሎ እየ ዝብል ናይቲ ጦርነት መልክዕ ግን ኩሉ ሻዕ ነናይ ባዕሉ መልክዕ ሒዙ እዩ ዝመፅእ ኣብዚ ናይ ተጋሩ ኮይንና ኣብዚ ናይ ትግራይ ጦርነት ከዓ እዚ ሓሳብ መጀመርያ ክተማኽሩና ኢልኩም ሓቅኹም ከማኽር ውሕድ ዝበለ ሰብ ኢኻ ትረክብ ኣብ ምምኻር ድማ ታይና ሚስ ጌርና ከም ወለዶ ሚስ ዝገበርናያ ሊንክ ትደልዩ ዘለኹም ገይረ ዝወስደኩም ከም ዜጋ ኣብ ጥፋት ኣብ ጦርነት ዘሎ እንታይ ዘይገበርናዮ ኣሎ እንታይ ሚስ ዝገበርናዮ ጥበብ ኣሎ ምችም ማኔጅመንት ተማሃርኩም ብዙሕ ነገር ስልቲ ስትራቴጂ ስራሕቲ ከመይ ከም ዝኸዱ ጦርነቱ እውን ንሱ እዩ ሳይንሱ ስለዚ እዚ ጦርነት ዝበልዐና ዘሎ ብዘይ ምቁራፅ ከም ዜጋ እንታይና ሚስ ጌርና ኢልኩም እተሓቱና ዘለኹም ገይረ ወሲደ ብርግፅ እውን እዚኣ ናይ ዜጋ ሓቶ ክትኮን ኣለዋ ይብል እዚኣ ከዓ ኮንሰንሰስ እትውሰደላ ቁም ነገር ኣበየላ ክንደሊ ንሕና እውን ክንሕግዘኩም ብሓሳብ ይግባእ ይብል ኣብ ናይ ትግራይ ጦርነት ካብ መጀመሪኡ እቲ ናይ ቀደም ታሪክ ገዲፍና ሚስድ ክሪቲካል ሊንክ ናይ ዜጋ ድምፂ ጦርነት እንተመፅኡ እንታይ ጠፊኡ ዘሎ ሰላም ብዘይ ምቁራፅ ተጠፊኡ ነዛ ሰላም ኣብ ምምፃእ ከም ዜጋ እንታይ ኢና ዘይገበርና እንተልና ሓንቲ ነገር ኣይገበርናን ከም ዜጋ ተፈላላይ ጦርነትን ሰላምን እዩ ሕጂ ኩሉ ኣብዚ ክልቲኡ እቲኻ ሰላም ፓርቲ የብሉ አይዲዮሎጂ የብሉ ጾታ የብሉ ዘርኢ የብሉ ሃይማኖት የብሉ ሰላም ተጠፊኡ ንኹላ እዩ ዘጥፍእ ስለዚ ኣብ ሰላም ኣይትፈላለን ጦርነት እንተመፂኡ ብውልክዕ ብዘይ ፈላላይ ስለ ዘጥፈካ ኣብ ሰላም ድማ ኣይትፈላለን ሕዚ ሰላም ምባል ከም ዜጋ ኣይከኣልናን ድምፅና ጠፊኡ ኣብ ዓለም ዝግበሩ ብዙሕ ምርምር ዘይድልዮም ጦርነት ክለዓል ከሎ ዜጋታት ሆ እዮም ዝብሉ ኣይንደልን ስለዚ እንዲያውም ብጣዕሚ እግርና ጎቲትና ሕዚ ምውቕቓስ ኣየድልየድናን ናትኩም ተበግሶ ክትበራታታ ኣለዋ ዝብላ ካብዚ ገዛ እዙይ ካሊእ ምኽሪ ኣለና እንተዘይልናኩም ሰላም ንኽንብል መናእሰይ ኢኹም ጉልበት ኣለኩም እታ ሰላም ብዘይ ዕድመ ብዘይ ምን መፈላላይ ጦርነት ኣይንደልን ሰላም ኢና እንደሊ እዚኣ ንመን እያ ኣብ ትግራይ ዘሎ ህዝቢ ትግራይ ክሰምዓ እዩ እቶም ቲፒኤልኤፍ ዶ ግዛዕ ዶ ክጠፍአሎም ዶ ገለ ንብሎም ክሰምዕዋ እዮም ህዝቢ ኢትዮጵያ ብምሉእ ክሰምዓ እዩ ዓለም ክሰምዖ እዩ እንታይ እዮም ዝብሉ ዘለዉ ተጋሩ ክብል እዩ ምቸም ሰላም ዝበለ ሰላም ይብሉ ስለ ዘለዉ ንደግፎም ዝብል ፈታዊ እዩ ዝመፅእ ስለዚ ክሳዕ ሕዚ ናብዚኣ ምምፃእ ኣይከኣልናን ግን ናብዚኣ ንኽንመፅእ ግበሩ እየ ዝብል ኣነ እታ ዝሓወይ ሶሻል ሚድያ ኣሎ ቴክኖሎጂ ኣሎ ክነነቃንቆ ንኽእል ኢና ዝበልካያ እታ ሓኒቓ ሒዛሃና እኒኣ ንሳ እያ
ንሳ ግዜ ብዝወሰድና ቁፅሪ ዋጋ ትኽፍለና ኣላ እቶም ኣብኣ ኮይኖም ተደልዮም ፅምዶ ድዮም ዝብለዉ ባይዘወይ ከይትስማዕ ዝደልይዋ ድማ እዚኣ እያ እቲ ጦርነት ዝደሊ እዚኣ ክትስማዕ ይደልን ፈተና ቀሊል ኣይኮነን እቲ ብሓይሊ ዝደሊ እቲ ውሕዳት እዮም እሞ ገለ ንእሽተይ ደም ኣፍሲስካ ንውግዶም ዝብል ሓይሊ ዝረአዮ ክላሽን ዝረአዮ ብርሂል ኣይትረአየናን እዚኣ ግን ታተዋፅእ ንኦም እውን እያ ተዋፅኦም ነቲ ዜጋ ድማ ከም ዜጋ ድማ ተዋፅና ስለዚ ኣብዛ ጥበብ እዚኣ እንተስራሕኩም ኣነ ኣብዚ ብዙሕ ክንፈላለ ኢና ዝብል ግምት የብለይን እግርና ዝጎተትና ኣሉ ከም ዜጋ ዲያስፖራ ኣሎ ኣብ ኣዲስ ኣበባ ኣሎ ብትግራይ ኣሎ ኣዲስ ኣበባ ዘሎ ዝሐሸ ምቹ ኩነታት ኣሎ እዙይ ዝነቃነቀሉ ስልትን እስትራቴጂን ቀልጢፍኩም እንተሓንፀፅኩም ሞ ንሕና ክንሕግዘኩም ዝግባእ እንተሓተትኩም ፅቡቅ እዩ ይብለይ እሺ ለዚ ዕድል ስለ ዘዘጋጀኹም ኣክሱማውያን ሚድያ ክብረት ይሃልና መሓሪ ይስፋ ይበሃል ኣነ ኣክሱማውያን ሚድያ ሃምና ለውጢ ሚድያ ስፔሻሊ ኣብ መንእሰይ ተሰርሕ የልል ማለት ኣብ መንእሰይ ኣብ ዝሓድሽ ወለዶ ማለት እዩ ተሓድሽ ወለዶ ጥፍኣት ለከምፅእ ይኽእል እዩ ዓዲ እውን ከድሕን ስለ ዝኽእል ኣብ መንእሰይ ተሰርሑ ስፔሻሊ ተመሳሰልቲ መድረኻት ተመሳሰልቲ ሰባት ተዘይዕደም ኣብ ሚድያኹም ማለት ተመሳሰልቲ ስለ ንከታተሎ ሚድያ ማለት ናተወለዶ እውን ሓሳብ ኢልኩም ትወስድዎ እሞ ትመንእሰይ ቅድሚት መፅኡ ትመንእሰይ ዓዲ ለድሕነሉ ሚኒስ ተተፈጠረ የልል ኣነ ና ትግራይ ሽግር ልብሎ ሕወሓት እዩ ሕወሓት ከዚ ድፋይን ትገብር ለና ሕወሓት ኢና ልስሓት ለና ንመስለኒ ሕወሓት ናብ ዓሉ ስርዓት ተኺሉ እዩ ከዚ ሕና ልቃለ ስለና ሪፎርም ምናምን ገለ ኢልና ኣብኡ ኢና ተርመስመስ ልብለና መልቃቱ ለና እየ ማለት ሃም ወለዶ ልሞት ለና እቲ ናይና ጀነሬሽን እቲና ሕወሓት ወፃእ ለሎ እሱ የለይ መድረክ ማለት ኣብ መድረክ የለይ ኩሉ ግዜ ሪኦም መታዮኖም በቃ እሱ ኣብቲ ሓዊ ኢለ ኣሎ ሓዊ ድሓዚ ይልባል ማለት ኣብ ኩሉ ብድሕሪት ኢለ ኣሎ ስለዚ መንእሰይ ቅድሚት ተምፂና ትግራይ ትድሕን ትኽእል እያ መንእሰይ ልድሕሪት ተኸይድና ከዚ እውን ትግራይ ጠፍእ ተዘይኮይኑ ካሊእ ምንም ንመፅእ የለይ ካብኡ ኣብ ትግራይ ዝርስዑ ነገራት ኣሎ ዓንተ ሓዊ የልዕል ነይሩ ወልቃይት ራያ ምናምን እንደርታ ገለ የልዓል ነይሩ ሕቶታት ኣለዉ ብዙሕ ሕቶታት ኣሎ ማለት ሕወሓት ወለደልና እዛ ካርታ እዚኣ ኣብ ትግራይ ትግርኛ ተናጋሪ ኮይኑ ለዓፋር ዝኸደ ኣሎ ለኣምሓራ ክልል ዝኸደ ኣሎ ለኤርትራ እውን ዝኸደ ኣሎ ስለዚ እዚ ንሕወሓት ዝፈጠረዎ እዩ ስለዚ ሃም ስርዓት ኢና ክንቃለሶም ዘለና እዞም ሰባት እዚኦም ማለት እዩ ሃም ስርዓት ሃም ጀኔሬሽን ሃም ወለዶ ስርዓት እዚ ጉሒፍና እንደብር የለና ስለዚ ሓድሽ ስርዓት ኢና ክንቃለስ ዘለና እምበር ሪፎርም ዶ ወዲ ሪፎርም ዶ ትግራይ እየድሕነ ናጋ ክልዓል ስለዚ ትግራይ ኣነ ዝሞስ በቃ ማለት ና ትግራይ ኤሊት ተኣከበሉ ታይስም ደሎ ለልማዓንቲ እዚ ኣረናዮ ማለት ንሕወሓት ሰባት ዝነበሩ ሰባት ንሕወሓት ተጋደልቲ ዝነበሩ ሰባት ኣብ ሓደ መድረክ ለኣከ ዓይ ሓመድ ክረአዩ ለይኽእሉ ብጣዕሚ ታይስምሉ ጫፍ እንዳ ጫፍ ዝኾኑ ትረኣከብሉ መድረክ ተልዩ እዚ ስለዚ ትግራይ ክእክብ ትኽእሉ ተሓድሽ ወለዶ እዩ እዚኦም ክእክቦ ይኽእል እርስ በርሶም ታይስም ስለለሎም ኣብ ውሽጦም ጎነፅ ስለለሎም ክእክቦ ይኽእል ትግራይ ክእክቦ ይኽእል ክእክብ ዝኽእል ቂም ለይብሉ ምንም ለይብሉ ተሓድሽ ወለዶ ቅድሚት መፅኡ ልዞም ሰባት እዚኦም ተኣኪብናዮም ኣብ ሓደ ተምፂናዮም ኣንሕና ኣካልቲ ስርዓት ኮይና በዓልና ስርዓት ተመሪሕና ጥራሕ እያ እምበር እሺ ሓንቲ ዕድላ ስለዚ ኣንሕና ትግራይ ተኣከብ ትብል ተለና ፖለቲካ ፓርቲ ጥራሕ ይኾነ ስርዓት ክመፅእ ዝኽእል ፖለቲካ ፓርቲ ልታ ሓሳብ ልታ ውድብል ትመሰረተላ ሓሳብ ከምፅእ ዝኽእል ሃም ህዝቢ ተኣኪብና ግን ወለዳ ኣውል ኾነ ቃልሲ ኢና ታይስም ከምፅእ ዝኽእል ስለዚ ተጋሩ ደመቀ ዘውድ ታይስም ኩሉ ለብለውና እዚ ኩሉ ነገር መከራ ሎም ፅለውና ንኣቶም እውን ንስሓቦም የለኻነ ስለዚ ሃም ትግራይ ንእከቶ ኮይና ኩሉ ትግራዋይ ኣብ ብልፅግና ሲሃሊ ኣብ ምንስ ይሃሊ ኩሉ ኮሪ ዝኸደ ትግራዋይ እውን ክንእከቶ ኮይና እቲ መንእሰይ ቅድሚት ተመፅኡ ዓዲ ተተረኪቡ ጥራሕ እዩ ቴንክ ዩ የለይ ያው ኣክሱማውያን ሚድያ እዚ ፕሮግራም እዚ ስለዘጋጀኹም ያው ብጣዕሚ ኢና ነመስግን ፀጋሉ በርሀ ይልበሃል ወይም ብና በዓሊ ሚድያ ኣሃዱ ሾው ሚድያ ማለት እዩ መጀመርያ ዞባ ደቡብ ሓደ መልእኽቲ ሂቦም እኒአው ዞባ ደቡብ ወረዳ ኦፍላ ንእሱ ወረዳ ማይ ማዕዶ ድምፂ ኩነና ኢሎም እኒአው ብና በዓሊ ሚድያ እውን ድምፂ ኮይኖም እየ ኣብቲ ቦታ ብዙሕ ግፍዒ መቕተልቲ ኣሎ ኢሎም እኒአው ብዘጋጣሚ ኣሕሊፈሎም እኒአኹ ኣብ ወረዳ ሓንጣሎ እውን ከተማ ዓዲ ጉደም ሒዋነ ብርክት ዝበሉ ምሁራን መናእሰይ ተኣሲሮም እኒአው ብዘጋጣሚ ለኣቶም እውን ድምፂ ኮይነ እዮም እኒአኹ ካብኡ ናብ ሓሳበይ ተኣተ ኣለኹ እንታይ እዩ ኩናት ይኣክል ብሓሳብ ንፈትኖ እዚ ፀኒሕናሉ ኢና ጌታቸው ረዳ ፕሬዚደንት ዝሃለየ ከንቲባ ብርሃነ ላብ መቐለ ክነእቲ ኣብዚኣ እኒአው ብድሕሪ እኒአው ዓበይቲ ጀነራላት ኣርባዕትዮም እኒአው ዓቕሚ ነይርዎም ሰራዊት ነይርዎም ንሕና ንብርሃነ ክነእቲ ብዙሕ ዋጋ ከፊልና ኢና
ምክንያቱም እቲ መንእሰይ ለኣመነሉ እቲ ህዝቢ ትግራይ ለኣመነሉ መራሒ ክነምፅእ ብዙሕ ስራሕቲ ስራሕና ነርና ግን እቶም ዓበይቲ መራሕቲ ኣብ ድሕሪ ዘለዉ ጀነራላት ወለጋ እኒአው እቶም ሽዑ ግዜ ልምልሱና ልነበሩ ናፀጥታ ሓይሊ ወለጋ ልመርሕዎም ጀነራል ጉዕ ሽገረ ልመርሕዎም ሰራዊት እዮም ነይሮም ሽዑ ግዜ ሓይሊ ልሃለዮም ዓቕሚ ልሃለዮም እቶም ኣብኡ ለለዉ ንእሽተይ ኢሊት ጠምዚዝኻ ናብ ሕጊ ምቕራብ ይከኣል ነይሩ እዩ ኢለ ልሓስብ ኣነ ኣባና እውን ኣብትና ለውጢ ሓይሊ ምስ ዝሓላት ነይሮም እዮም حزي خل شخصينا حوحات مرقام حوحات مواس أي خدناي مغنياتهم حيل لها الليكا عقم لها الليكا أبيها من سريعنا تختال لها الليكا ويكان دو يتكال ليريو تاخوينا هنا لمتاينا سوقنا يوم وقت بيلفكو العزوزل له مهور وين مراح يخونيكو تتخيلوا بحسب بكل نجر تحت أوزل له حيل يوم مراح تبيلف في الحزم سلازي شعوق زي أب داماريم خابي بزح توم سراويت بزح نجر كجورو حاسوب نيرم قلنا خلينا حتى ريا وصلني تجرولي حزون أو لفتها مفتاح تاعي أتينا ناتبيلف سلام بسلام لفتح حيل يخوني مغنياتهم زوم سوازيهم بمسارع مسيهم حزون بمسارع ملعمو بسلام هو من قدي ويو حدا عمل كجيرانينا تنا لو تحيل البال دي سوا مسينيو حدا عمت ملو يتحاولوا ملو يلمنوا ملو اسكاب حزي من ملتفتر نجر يلي سلازي أنا مفتوح تاعي حسب تبيلف أوزل له عبيت مرحتي مس فيدرال منقسي ريليشن شيب تبول هنا ريليشن شيب النيوميو تبول هنا جنينة النيوميو مسينا فيدرال منقسي لبحال اتي عب مقل عريد له شو عتشمون تليملو جوجلة بليت أورنت أوبريشن تغيرو لو تلو منقدي مفتار مغنياتهم اتهزبي مريرو وصل شويو بايزوي أب حد لسرعة مسرحتي بيزا خيرو دمستات سمعي عقبني نا يحزل بك حيل نينا يو فيدرال بنك سلاك الحيسخا بنكنا تانك حيسخا حبا غير خالد بيلف تفرحوا الصوم منسل الغونين بتانكنا بسنايبر لامرو سلازي أب حرا مريت بكي لغون سراويت نينا يو أبادي ساون بركت لولو دقفتي كبع على جميرو ناقاو حتى عتق طويلة تعاتيق خير لخل سبي أنا بزح من سنين نينا يو سلازي كاب مغلا لا دي سا لمس منسي حزون أوزي كدراجة لا تخاله لتدراجة تياغسينو لحبوسينو موت الموت ما عديك موتيلو بركت له راش حد مراسي خيرهم يوم تاخقورهم يوم كعتقوهم يوم أودي سوا أورجانيزيشن اللي لتأكل حيلي اللي خلنا تبتاتنا أنا أنينا تخوينا هنا تأكينا أميلي ما دراشنا استريمم أدواي لين كوتو لين واتس دمت لين خنوم أنت إرهام زجرنا هنا تي نور منقسي لا بتقرأ كمل سلخيلم بي بزي تغطينا نحن أول خنتفينا ملختي ها مع الخاتكم أخصما المدياون زي مدرخ زي سلازة دالوه كمسجون يدلي بقلون كم قداي تقراوا أيو بحقي تقراوا أيو مستعد مو تقراي كميك تكون كم تدلي دلو بحقي يفولت أيه نعاون يما خرنيو بزاقات أمي نفع سبيو زور خمس جواريلو إنشيت فوسيركم صمون استقبرت لهم بتعمين أنا مسجن قد سألونا اللي ويبل كاو أب تقرأي قداي تقرأي تبهال تولس هزبله تبهال نفل خايز الرأي أنا تقرأي تبهال هزو سلر صارتي تقرأي لولا الله ناي تقرأي حمامي وانا رقد سنة تايت حماميو التحمام عدم زيخون سبات علو تقرأي عد زقمطو ناي تقرأي ربحا بحر إيو ناي تقرأي ربحا زقل هوم أقميت كم قنصلا وكم أمباسادرات خوينهم أب تقرأي تقاروت أفيهم الصومي محاورهم يكسون حزدوليو تقرأي تبحال ناتهم عالتين ناتهم كتخون زدوليو أكالاتهم عاوزيد قرمن وبزح حساب تبي ال اف نالي يسوع له نيش تيد حفر مالتي تبي ال اف دبالي اللبزي تبي ال اف توهيل كله تقراواي ودب تبي ال اف هنا يخون يزبل ناره ودبنا يزبل ناره دي بحال مالتي هم بحال غوين قد أبحالي سلازي
إذا بمملكة هاجر استبهالت نسلطانهم من تان كشاميو حيزهم تجارون مصنعاتيو تعلامة وأن حمام تجراي شعبية أيو شعبية قلت أما قال له عدها له بقى زعيا بلصقنا فدرال منجستي ولا بلصقنا أنا حزي مرح القاتب كاني كمرح بلانوس تاتنا ولكو زعنك فإن تخين خسترئي بلصقنا خم يجرنا مرح تواهي ومس نزورك كائنا لهم خستر قديفنا سباي ويلي سلازي اتي نعايز قد سن حزي مس فدرال منجست خوينا نسرحنا زل تقراويلو تايو تسرح مس فدرال منجستي نصر كون لو تقارونا إثيوبياوان عندنا كاب إثيوبيا نروح وربحس انت ايو ابز بكف ناس بقدم يريهم تقار زي ولو حق منجستاو طحست تايقط مناريخ منيرو سمرت خصم نيرو انكو اقوارصكم مون فرديت انكو تولكم ترغامي حقي تفدرشني مثلا تقار زي ولو سلازي السو ديكلير تغيروس بقى اوريدي توديو مالتي احنا زي لنالو سلازي تغارو እዚ ህዝቢ እዚ ገለን ኖ ህዝቢ ለለ ታይገብርለው ይድሎ ንመን ንዓና ናብዝለሎ ታይገብርለው ይዝለሎ በሐፈሻ ህዝቢ ንውሰዶ ህዝቢ ብኢሊታቲ ዝምራሕ ኣሕዋትኩም ኣውፅዎም ሓው ዘይብሉ የለ ኣብቲ ዲኤፍ ንዞም ሓኽሉ ድሙ ዝሕልዮም ለሎ መን እዩ ቲዲኤፍ መን እዩ ወዲ ህዝቢ ትግራይ እዩ ንዑ እሚን ካዶ ሓደ قال سناتنا خاتدقفوا له اي تدقفوا وي قلت تخوروا ليهم اديس ابا تنوروا ليهم ندقفوا انا زقال سكن تحافروا ويهم انا حنا نقالس كنت تحاخل دمو كوي ጫውት ሄዶ ለምሽ ሓخلم እዚ ሓخل ዝሙድ ዝዓ መናእሰይ ተጋርና በልዕ ዝመፀ ኣካል እዩ ባይዘው ሕወሓት ትሉ ትባሃል ተሉ ክመጽ ከሎ ድኽነት ሱስ ኣልኮል تقراوي مفللاي فتح مسعاني يحز مصيو سو ازي አዲስ አበባ ለለ ህዝቢ ሞቢላይዝ ተገይሩ ህዝቢ ትግራይ ታይ ከም ዝኾን ለሎ ኣምንታ ኹነታት ከም ዘሎ መንዩ ከም ዝገብረሎ ሻዕብያ ትግራይ له ሕዚ ኣትዩ ጽምዶ ይኾነ እቲ ኣትዩ እዩ ሙሉእ ኦኬ ስለዚ ኣብዚ ኣፈደራል ለሎ እንታይ ይግበርሎ ሰልፍ ክውፃ ኣለዎ ድምጽ ክመጽእ ኣለዎ ክጋዋሕ ኣለዎ እዚ ሁሉ ኣማጢጥና ኣይወዳእና ኣማጢጥኻ ወድእ ካኡ ግን እዛ ድምድያ ትጥዕም ሰላሚና እንደሊ ንዓይ ፖለቲካ እያ ሃመይ ገርካ ትደልያ ብምንታይ ወርደል ኻዲ እዚ ገበነኛ ጉጅለ ውለሎ ኣይወርዲ ብመን ተውርዶ ኣነይ እስኻይ ኮይና ተጋሩ ዓድና ንሕዝለና ዓድና ምስ ሓዝና ኢና ንሕና ተፈናቀልት ዶ ግዛእ ትግራይ ድንብል መንግስቲ ደ ይኾነ ኻስ ኣዲስ አበባ ኮይነ ኻስ ግዛእ ትግራይ ምንታይ ማዕቆፍ መንግስቲ ተኮይንካ ግዛእ ትግራይ ካብዚ እዩ ትብል እሺ ኣነ ክውለል ደሊ ታዩ በመጀመሪያ አክሱማያን ሚዲያ እዚ ዕድል ምፍጣርኩም ሃምቱል ተገለጸ خبሪ ይግባኩም ክትምስገኑውን ይግባኩም ለወደፊት ለክትቆጽሉሉ ይግባኩም ኢላ خبሪ ክገልጸልኩም ይደሊ ማለት እዩ አውዚ ሰላሚና ንደሊ أو خلت أنا قري كوجع خلتين قنت الخز مدرخ حيزان تزاجين للو أزاجيكم من للهم خلتي أنا قر تموكرانين سلامنا ندليلنا موكرنا بتجري خوينا سلام زميرنا حزب تجري بسلام يروحوا كالرجاجة الخيل لو خينات كأت أي جبوي تويلو بقيتات شو لمرحل نورج زياو من قست مالج فيل جيروزي قتلوا أديس أبا تقولهم أديس أبا لوزنيو اللي ميك تسفى لكبده منامن يو بزحات قلعوا سلامينا ندلي الحزبنا يلوم مس إمباستات يكون مس بزح نهزب تقرأ دمس خوينهم سلفا زاجاجيهم يوم بتشعق زينات تصرف النور قلعوا مالتي مناسي إذن فيل جيري سلازي تأيو أب تقرأ بسلاماوي من قد اللي فتح نجر يلي أو زخ الساعات
بهم يخب سلام كتفتحوا تعاتقوا قشاوشتي مصحف قدس منتي لبرت العتقة سرعات مناسي سلام يدولي يوم يلو بمعلتي نقتلنا رشنا مهورات لا ساددسي بهم يخب سلام كتفتحوا سلازي أوزل لنا لبيلنا نستوعل خزون تترخيو نبرا قالسي أب تقراي لساننا يو أو زخوينا للكي نسأنو مخنياتو لا سأنا وشعيتو تايو تسلامي لنا لموت أنا لمن قدي لعلينا كاب سلام بالعل لزمري اللي كنا ردهم لزم أياتاتنا يخو من أبلنا مالتي نحن ساعمة القورنا قفع الفصم لنا كوا يذكرنا اللومي أياتاتنا يخم تقاليسكم خم هو ناولنا يوم مالتي لقتلتنا من تمني لا من تادو تقراي من تمني لا من تزف تقراي لا مالتي ازي قوروي تايم ما مفتوح تلك خزون حدا خلته سلسته عطقات يوم الصم عطقات اللونا تبيه في البال ودزبي جنرالات يوم الصم جنرالات اللونا بزي الفتح تاب تقراي لولو عطق لو حيزم اليوم حف لولو يبتن هيوت يدحن حواتنا عرختنا ناد يا نوص يوم كاو انا عاوزك دول ثانك يو مسمع نجمرو لساعات الى يامن بزح غزينا زرواننا نصومكم مسمع صبو تي انيشيتيف صبو انيشيتيف انا محاري وصي مثلا منسي انشارج كون خللو بعالوانا كون خللو أنا كيم سلزلو باكراوند سلزلنا طرح كيمسلكم دفرتون كل زغل الحسابات حدش حسابات ناي مفتاش عامو كل زغل افتمل سي حزينا تيسقات تمسيو نلكمو كينهلو تاقدي تمساسال قد حزنا سنا زمرنا تمسيون ب خلطه كاتيجوري تخفيلو ناي وعلو زي خونه درف ناي وعلو زي خونه ጭርح يزسمع سو استغال متن ناي من سي اونرشيب انيشيت سلاز غورهم انا تانكيو كبلي ابز خزارو يخونكم مصي تسجمركمو انا حسابات ولا فتحت حلو زي الرأي نزبل حد غزي كاتاركتيك زولو ولهم او سايكو اناليسيس سلكاز وشت خاز مسالخا كله ختزارب مخال وعلو توسنا ناي مفتح ممصا اكل خوين كم تستواله كلها بمعلتنا تزارونا كومبايل زي تغبره قوم ነገር ናው ዘሎ ነገር ዘይ ሽረፍት ኮይኑ ናይ ባዕሉ ሓደጋ ኣሎ ከምቲ መንጋግ ዝብሎ ዝነበረ ድምፅና ክነስምዕ ንኽእለና ኖ ክንብል ክንኽእለና ኩናት ደው ንምባል ከምቲ ዝተባለ ክፍፀም ዝግባኦ ክፍፀም ክእል ኣለዎ መንግስቲ ዝኣቶም ኮሚትመንታት ክፍፀም ክእል ኣለዎም እዚ ሓደ ነገር እዩ ግን እዚ ክትገብር ተኮይንካ ኮሌክቲቭሊ ድምፅካ ክተስምዕ ትኽእል ኣለካ ኣብ ዘሎ ሰብ ድምፁ ከስምዕ ክእል ኣሎ ትግራይ ዘሎ ሰብ ኣየስምዕን ዝብል ኣነ ይሰማምዕ የስምዕ ኣሎ تزحزن جن بجروفات يقبروا له منسي كم عدي وصله إيرترا 3 عمت زت فأنا من أسي فلست لتقرأ 3 عمت ون زت نحن ناي مثلا بذكاء رازي سلازم هذا ريفرس كنقوله توهينا من أسي بجروفات مقارو دو قبل ما بيدون بدمسون فوت سجورة له هنا تهم فترة لنا I think كم initiative ناي من أسي دمسي نمكاب تدمس خوينو كبرجنا خلالونه ستاتوس كومنتين غيرنا هنصنح ندل سوات كبرجنا خدنق صنا خلالو انا نقله بزبلنا حدا وجله قال زوهاون غيرنا ينوسدو اذا مقله نقطه حيلي بزغون يكون كوست ناوخينا تاتينا حزبون لك مكسام مጨረሻ ولا حنت مندر حزبون كسام مጨረሻ نوعنا يوعلو ريليفانس كرغاقص كساب خاله كقصل لاي كن فقدو يبلناني كن فقدو يبلنا نقول ساعات ما كنقلوطه تخينا كمتا نمحريو وازنورو من اسي انشارج كون خلالو اكسمايا نو زغاطامزي كمسغنون زدلي فاكت كمصون زدلو خلو وانا مخنيات حدا بارتي يخالي بارتي زغورو انيشيتيف سنا يوعلو باجيج سلو سلازو كل سو كبته خوينو كلنا اتليست يحمق يصبق تግራይ كتدحن كلنا دلي دلنا بسلام زمل سلام قلب بسلام زمل سلا عدوا اكسوم شيره علاماطا حمرا كتهلي دلي زرع لكم حتى نيرو انا ناوز زرزر ملسك اتيدلن معناتهم ناتي علامه ابزي
ኢንካሬጅ ንምግባር የመጽአ ኢንካሬጅ ክግበር ዝግብኦ እዩ ግን ኮምፓይል ይገበር ታይ ሜጀር ሓሳባት ተላዕለ እዚአን ኸና አክሽን ከመይ ጌርና ንቀይር ናብ ዝብል ግን ክንኣቱ ንኽእል ኣለና ዝብል እውነት ኣለና ዘረባታት ብዙሕ ግዜ የስንፈካ እዩ ጽቡቕ ይወፀልካ እሞ መፍትሒ ዘምጻእካ ይመስለካ ግን መፍትሒ ንምንዳይ ከም መበገሲ ከገልግል ይኽእል እዩ ናብ አክሽን ተዘይተቐይሩ ግን ያው ቶኪንግ ሾፕስ ዝበሃሉ ኣለዉ ኣብ እንግሊዝ ተኸይድኹም ዓበይቲ ኣደባባያት ኣለዉ ክርስቶስ ክመጽእ ዝብሉ ማርክሲዝም ኣብ ዝቐረባት ተግባራዊ ክኾኑ ዝብሉ አንቲክራይስት ይመጽእ ኣሎ ዝብሉ ኩሎም ዓይነት ዘረባታት ዝገብሩ መንገድታት ኣለዉ ዝዝመሰለ ሰብ ንግግር ይገብር 30 ሰብ ይሰምዖ ሓድሓዲኡ 10 ሰብ ይሰምዖ ሓድሓዲኡ ዝሰምዖ የለን ግን ልምዲ ይኾነካ እሞ ይወፀልካ እዩ ካብኡ ግን ክነስግሮ ንኽእል ኣለና ናብ አክሽን ክንቀይሮ ንኽእል ኣለና ኣነ ጆን ወፅየ እምበር ተደጋጋሚ ዘልዕለን ነገራት ኣለዉ ድምፅና ነስምዕ ከወርግጎም ክእል ኣለዉ እዞም ሰባት እዚኦም ክትዝክሩ ተኮይኖም ኣነ ንባዕለይ ዘስሐቐኒ ነገር ነይሩ ክሲ ይቐርበኒ ነይሩ ኣነ ኣብ መቐለ ሃለኹስ ሰላም እናበለ ናይ ህዝብና ናይ ኩናት ናይ መኸተ መንፈስ ክሰብር ይፅዕር ኣሎ ይብሉ ሰላም ምባል ብምንታይ ምክንያት እዩ ሓጢኣት ክኾን ዝኽእል ባዕሉ ዓርሱ ኺኢሉ ሰላም ምባልስ ክሙገስ እዩ ዝግብኦ ካብ ኩናት ወፃኢ ክነብር ዘይደሊ ኣተሓሳስባ ዝሓዘ ናይ ሰላም ድምፂ ዓዊልካ ብምስማዕ ከተወርግጎ ከተባህርሮ ድቃስ ክትኸእሎ ትኽእል ኣለካ እዚኣ ተዘይገርና ኣክሽን ተዘይኣቲና አይ ቲንክ ለውጥ ክነምፅእ ንኽእል ዝብል እውነት ኣለኒ ታንኪዩ ግን እዚ ዓይነት ኢኒሽቲቭ ስለ ዝጀመርኩም ክቕፅሉ እንተኮይኑ ኣሎንግ ዚስ ላይን ተተገበረ ፅቡቅ እዩ ዝብል እንተለኒ ይቐኒለይ Mm-hmm.